ቤትና፣ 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 ቤትና። ሰላም ሰላም ንዓኻትኩም ይኹን ክቡራትን ክቡራንን ተኸታተልቲ ቤትና ቲቪ። ንሎሚ ኣብ ድራማታት ፍልይ ዝበለ ገጸ ባህሪ ዘንጸባርቖ ብእንዝክሮ ወይ ድማ ብእነለልዮ ስነ ጥበባዊ ኢና ዓዲምናልኩም ዘለና። ምስኡ እነካይዶ ዕላል ክህልወና እዩ። ክሳብ ፍጻሜ ትሕዝቶ ዕላልና ድማ ላይክ፣ ሳብስክራይብ ከምኡውን ሼር ብምግባር ክትከታተሉና ብኽብሪ እየ ዝዕድመኩም። ብቐጥታ ናብቲ ዕላል ከስግረኩም እየ። መጀመርታ ቅድሚ ዕላልና ምጅማርና ኣብዘን ንዕለን ረዘነ ዶ ክብለካ፣ ኣቦኻን ኣዴኻን ዘጠመቑኻ፣ ዲጄ ማሚ ወላስ መንክር? እንታይ ይሕሸና? ቤትና፣ ቤትና። ረዘነ። ማለት ዝተጠመቐ ሽም ሓይሽ። እምበር ይሓስብ እንድየ ማለት መንክር፣ ወላ እታ ዲጄ ማሚ፣ ምስጉን፣ እዘን ሲ ጥርንፍ ኣቢለታች ማለት ብሓንቲ መዓልቲ ሲ ሓደ ብዕራይ ወላ ርጉድ ያለ መንጎዳ እኳ ቁሩብ ወላ ሃለወስ ጥረግ ኣቢለ ሲ እክብ ኣቢለ ከጠምቓ ንሓስብ እንድየ። ኣይትፍለየና ኢኻ። ወግዓውነት ክህልዎ ሕራይ። ግድን። ረዘነ መን እዩ ቅድም ክንላለዮ እስከ፣ ኣተዓብያኻ ከኣ ዝተወለድካሉ ቦታ ይመስል? ረዘነ በየነ እበሃል። ኣብ ከባቢ ኣስመራ እየ ተወሊደ ዓብየ። ዓዲ ባኾይ ዝበሃል ዓዲ፣ ኣብኡ እየ ተወሊደ ዓብየ። ቤት ትምህርቲ ድማ ኣብ ቀዳማይ መባእታ ማለት እዩ፣ ኣብ ምዝጋድ ዝበሃል ቤት ትምህርቲ፣ ካብኡ ጂነር ኣብ ክመውሊዕ ክበሳጨዋ፣ ሃይ ስኩል ድማ ኣብ ጻዕዳ ክርስትያን፣ በዚ ድማ ካብኡ ትምህርቲ ወዲኤ ናብ ሳዋ 21 ዙርያ ወሪደ። ድሕሪ 21 ዙርያ ኣብ እንዳማይ ከም ሞተሪስታ ኮይነ እስካብ ሕጂ የገልግል ኣለኹ። ኣገልግሎት እየ ዝህብ ማለት እዩ። እዚ ይመስል ኣተዓብያኻ። ጽቡቕ። ናብ ስነ ጥበብ ዓለም ዝተጀመርካሉ ኸኣ ክንሰግር እስከ። ገለ ሰብ ብተውህቦ ዝኣትወሉ ንጥበብ፣ ገለ ድማ ብዝወስዶ ስልጠና ወይ ትምህርቲ ተሓጊዙ ዝጽንበሮ ዓይነት ሰብ እውን ኣሎ። ናትካ ከመይ ይመስል እስከ ኣብ ጥበብ ኣጀማምራኻ? እዋ፣ ሕጂ ኣነ ድብሎ ኩሉ ተደማሚሩ እዩ፣ ግን መበገሲኡ ግን ተውህቦ እዩ ነይሩ። ማለት ናይ ቀደም ደርፍታት ከምዚ ይደግም ነይረ፣ ዝኾነ ንሰባት ኣኪበ ገለ መለ የስሕቖም ነይረ። ዝኾነ ዘይተፈልጠ ቋንቋ ወላ ምጽእ ኣቢለ ሂንቹን ቺንቹን ገለ ገለ ምስ ብሎም፣ በቃ ናይ ፋን ዓይነት ዝበዝሕ ታሽም ገብር። ዘየለ ቋንቋ የምጽእ፣ ኣብ እኩባት ሰባት ዘለዉ ገለ መለ ሕጂ ምስኡ ከምኡ ድሓር ግን ኣብ ናይ ታሽሙ ምስ ወሰኩሉ ናይ ጉጅለታት ኣብኡ ድማ ንከባቢ 3 ዓመት 4 ዓመት ዝኸውን ነዊሕ ከይደ ማለት ኣብኡ ሰሪሐ፣ ትምህርቲ እውን ወሲኸሉ፣ ብዛዕባ ኣክቲንግ፣ ዳይሬክቲንግ፣ ስነ ጽሑፍ፣ እሱ እዩ እቲ ድምር ናይ ኩሉ የዕብይዎ እዩ። ኣራይ፣ ቅድሚ ናብ ጥበብ ምጅማርካ ሸቃጣይ ምንባርካ ሰሚዐ ኣለኹ። ከመይ ኢኻ ካብ ሸቃጣይ ናብ ጥበብ ሰጊርካ? ኣየናይ ከጥዕም እስከ? ኣየናይ ምመረጽካ ሕጂ? እዎ፣ ማለት ሕጂ እቲ ቀንዲ ዝኾነ እኳ እቲ ነብስኻ ዝግዘካ ወይ ትኾኖ እዩ። ብመልክዕ ናይ ገንዘብ ወይ ብረብሓ ተኾይኑ፣ ማለት ወላ ሓንቲ ሸቐጥ ኬድካ እቲኣ ቅርሺ ነበረት ንዓ ኣራቢሕካ ዋላ 10 ድያ ክትገብራ ንሓይቃትካ ማለት ከምዚ ናይ ሸቐጥ ዋላ ሓንቲ ክሳይ ትባል የለን። ዘይሃብካሉስ ናቱ ዕፅፍታት እናበ ክሳይ ይገብር። ብዛዕባ ሕጂ እቲ ንገንዘብ ቴልካ ኣብቲ ንግዲ ሓይሽ ኣብኡ እቲ ዘሎ ማለት እዩ። ሓንቲ ተኾነ ሰብ ከምፅኦ ዘይብላ ሓንቲ። ኣብ ናይ ስነ ጥበብ ግን ማስ ከም ዘልኮ ተውህቦ እዩ ወይ እውን ኣለዎ። ሓደ ምፅእ ኢሉስ ወላ ምፅእ ኢሉ ሓደ ሰብሲ ኮሜድያን ኩን ክብል ይኽእል። ምክንያቱ ኣይክስታይን። ሕጂ ኣነ በቲ ዝዓበሉ ኣብቲ ስነ ጥበብ ብምህላወ እየ ታሽሙ ዝኸውን። እምበር ናይ ሸቐጥ ፈቲነ፣ ብዙሕ እየ ፈቲነ። ኣብ ትርፊ ግዜኻ ሕጂ ትዓየሉ ኣለኻ ዲኻ ወላ ካብኡ ወፂኻ ኢኻ ናብ ጥበብ ተፀሚርካ ዘለኻ ሙሉእ ብሙሉእ? ሙሉእ ሙሉእ ሕጂ ገዲፈ እየ። ናይ ቢዝነስ ዝበሃል ጠቕላላ። ወላ ኣብዚኣ ሕጂ በዚኣ ሚልዮን ኣላ፣ በዚኣ ስነ ጥበብ ናይ 2 ቅርሺ ኣላ ትብል፣ ናብዚኣ ትዝምቢ። ምክንያቱ ናርጋ ናብኡ እየ ተበሪዘ ናብቲ ስነ ጥበብ እያ ትብል። እቲ ፍቕሪ ዛይድ እዩ። ዛይድ እዩ ማለት ፍቕሪ። እምበር ብዙሕ ማለት ናይ ብንእሽተይ ቁልቁስ ይፍትን እየ ናይ ሸቐጥ ነገር። ሓደ ግዜስ ድንሽ ፈቲነ ኣብ ግራት ማለት እዩ። ታሽሙ ገይረ ፍርቂ ኩንታል ዝኸውን ገዚአ። ጀርዲን። ጀርዲን ኣይኮነስ ናይ ኣባጅቦ ማለት ናይ ማይ ታሽሙ ዝኸውን። ጀርዲን ኣይኮነን። ሕጂ ተዘሪኣ። ዘሪኣ ሕጂ እንታይ ኣመራርፃ እንታይ ገይረ፣ ኣነ ኩሉ ግዜ ከምዚ ብርኽ ዘሎ ክሳብ ናይ ትግራይ ምሻ ሓደ ካብ ዕሙቕ በለ። ሕጂ ኣብቲ በሪኽ እየ ዘሪኣ። ኣብቲ ግን ኣብቲ ማይ ይዕቅብ ግን ኣብቲ ትሕት ደለ። ናይቲ ግራት ናይቲ ኣብቲ ዝገበርኩ ማለት ጌጋ። ተዘሪኣ፣ ሕጂ ከም ዘሎ ናይ ድንሽ ከምዚ ናይ ቀልጢፉ ናይ ወርሒ ዝበቁል ኣሎ። ኣበቋቁሉ ገለ ዓይነት። ከምኡ ወላ ምሸ ከምዚ ልክዕ ከምዚ ፍልፍል ሰለሞና ቀጢላ በቃ ተተል። በቃ ሕጂ ሃፍቲ መፅያ ጥራይ የለን። ሕጂ የራብሕ እያ። ምኽንያቱ ሓደ ድንሽ ከምዚ ትግምቶ ምሽ ገምጋሙ ናይ ፍርቂ ኩንታል ነበረስ ሕጂ 10 ኩንታል ወላ ገለ ኢኻ ትግምቶ ዋጋ ከም ዝወስድ። ኣበቋቁሉ ኣዝዩ ክሳይ ነይሩ። ተለ፣ ተለ፣ ተለ ሕጂ ኣብ ዕምባቡ ማይ ኮሊፎ። ማይ ምስ ኮለፎ እንታይ እሞ ፈጠጥ ፈጠጥ ኮይና ስኢልካ ዋይ ድንሽ ኢለ ጀሚረ። ኣድጊ ካብ ገለ ገለ ኣምፂአ ጅርባ ገይረ ይፍትና እታ ሽሙ። ግን ማሰ ቁሩብ ካብ ዝሓሰብኩ ትፅቢት ብኣንፃሩ ርብዒ ገለ ረኺበላ። ካብ ኩላ ግራት። ጠቢዓ። እዚ ክሳብ ሕጂ ዝበለፀ እንታይ ኣነ ደስ ዝብለኒ፣ እቲ ዘለኹዎ ክፍትኖ እዩ። ይኽሰር፣ ይኽሰር ብዘይገድስ። ስዑ ሩፍ ናብ ካልእ እንተ ፅቡቕ መፂኡ ይቕፅሎ። እንድሕር ደኣ ከምዚ ናይ ድንሽ ግብ ኢሉ ከዓኒ፣ ኣብ ከለኹ ድንሽ ገይረ ናብ ካልእ ጉዳይ ኣቱ። ስለዚ ሙሉእ ሙሉእ ናይ ተስፋ ቆሪፅካ ናብ ጥበብ ተፀንቢርካ ኣለኻ ማለት እዩ። ብዓብዩ እኳ እቲ ክሳይ ይኸውን፣ እቲ ማለት እቲ ድሌት እቲ ተውህቦ እዩ። ናብኡ እንዳዛየደ፣ እንዳዛየደ ይመፅእ እምበር፣ እቲ ናይ ተስፋ ምቑራፅ እኳ ሓንቲ በቲ ትኽእል፣ በቲ ትኸስር፣ በቲ ትኸስር ስለ ዝኾነ፣ ሓንቲ ፀገም ኣይኖሮን። ምኽንያቱ ከምኡ ኢኻ ናይ ሸቐጥ ነገር ከዓ። ዝኾነ ክትረብሕስ ወይ ክትከስር ወይ ክትረብሕ እዩ፣ ክትኣትዋ እታ ጉዳይ። ግን እቲ ተውህቦ እዩ ዝብላ። ማለት እቲ ድሌት ቀዳማይ ዝመርፆ፣ ነቲ ስነ ጥበብ ዝመረፅኮስ እሱ እዩ ዝኾነ። ፅቡቕ። ኣብ ጥበብ ከ ብጀካ ኣብ ድራማ ኣብ ካልእ ትነጥፍ ዲኻ? ኣብ ካልእ ዓውድታት ጥበብ? ኣብ ካልእ ኣብ ጎልጎላት ኣብ ንደግኻ ኣብ ሞተሪስታ እንዳ ማይ። ኣብኣ እታ ማይ ይውልዕ እጥፍእ እዚኣ ኣላ ሓንቲ ነባስ ከባቢ ናይ ችኳ 21 ዙርያ ወዲ ከባቢ 10 ዓመት ልዕሊ ይብላ ማለት እዩ። እዚ እቲ ሞያ ሞተሪስታ እየ። ኣብ ውሽጢ ጥበብ ከ ብጀካ ድራማ ኣብ ካልእ ዓይነት ስነ ጥበብ ከ ትነጥፍ ዶ? ኣብ ናይ ስነ ጥበብ ማለት ኩሉ ይፍትኖ እየ። እውን ደርፊ እውን ክፍትን እየ ዝብል ማለት ኣሎ። ብዙሓት ሰባት ዘይደርፍ ገለ በልካ እዩ። ግን ቀዳምነት እቲ ሒዝካዮ ዘለኻ ንዑ ተዕብዮ ምሽ? ንዑ ምስ ወገንካ ወይ እውን ንዑ ኣብቲ ዝብፃሕ ምብፃሕ ኣብቲ ናትካ ዕላማ ልክዕ ኣብቲ ደሓን ወይ ምስ ዓገብካሉ ባዕሉ ይወርድ እዩ ናትካ ስምዒት። ንዑ ናብቲ ደርፊ ትኣቱ እምበር ከምዚ ከይተሓዋወሰኒ ይፈርሖ። ነቲ ከይወዳእካስ መሽካኻ ናብቲ ምእታው ከምዚ ይተሓዋወሰካ እዩ። ሕጂ ብኸምኡ እየ እምበር፣ ኣብ ደርፊ፣ ኣብ ዜማ እውን ደሓን እዩ። ዝኾነ ዜማ ክገብር ይኽእል። ክሳብ ኩሉ እምበር ነይሩ ኣብ እዚ ጉጅለ ከለኹ ሲ ናይ ሚኒስትሪ ጥዕና ናይ ዝኾነ ክሰርሕ ከለኹ ሲ ዜማታት ዝሰርሕ ናይ መዝሙር፣ ናይ ዝኾነ ክሰርሕ ይኽእል እየ። ሕጂ ከም ዝበልኩ ኣይተበገስኩሉን እምበር ወላ ሓንቲ። ናይ ደርፊ ካብ ኣልዓልካ እኹልና ብደርፊ ክንቅጽል ኣብል። ከምዞም ብጎሮሮኻ ኢኻ ትበልዕ ተባሂልካ ዝኣተኻ ዲኻ ወላስ ኣለካ ካልእ ሰረት? ማለት ብጎረሮኻ ትበልዕ? እቲ ኣብቲ ናይ ድምፂ እኳ ምብላዕ ብጎረሮኻ እንዲኻ ትበልዕ። እቲ ባልዓ ተኮይኑ ማለት ናይ ዓይነት ድምፂ ተኮይኑ ግን፣ ማቶ ወይ ከም ለከሲ ብንእሽተይ ከለኹስ ይደርፍ ነይረ። ዝኾነ ደርፊ መሸም ናይ ቀደም እሱ ይደግሞ ዝኾነ። ሕጂ እሱ እንዳሰሓለካ፣ እንዳሰሓለካ፣ እንዳሰሓለካ ትኸይድ። ሕጂ እሱ ክኸውን ይኽእል እዩ። ዝኾነ ሰሚዕኻ ንዓኻ ይደግማ እዩ፣ ዝኾነ ናይ ታሽሙ። ሕጂ እሱ ድምር እዩ ዝኸውን፣ እቲ ድምፂ፣ ናይ ኔቸር እዩ እምበር፣ ከምዚ ኣምፀልካ ልጥፍ ዘብልስ ኣይኮንን ማለት እዩ። ጽቡቕ፣ ንሕና ብል ሰሚዕና ክንፈርድ ሓንቲ ስማዓና ካብተን ትመልከን ወይ ትዝክረን። ብዙሕ እንድዩ። ሓንቲ ስማዓና በል። ሓንቲ ብዙሕ እዩ። ሓንቲ ንዓና ኸዓ መፍረዲ ኮነና። ድምፅኻ ክንሰምዕ ከዓ ንሕና። ኣሞ ብድምፂ ዶ ኣሕሸኩ ዋላ ምስ ክራርካ። ክራር እኮ ብዙሕ ክሳይ ይኮን። ምስ ክራር እውን ፍቕሪ ከም ዘለካ ሰሚዐ እንዴ፣ ብዛዕባኣ ጸኒሕና ከነዕልለላ ኢና። እወ፣ ብጣዕሚ እዩ ደለኒ። ምኽንያቱ ግን እንታይ ሃጓ ፈጢርና ይመስለኪ? ምዕባይ ሓወይ ማለት ብኹል ናይ ገዛና። ግን ክራር ስዑ ከም እንሸሎ ባዕለይ ሰሪሐ ክሃርማ ይጸንሕ ማለት እዩ። እታ ናይ ኣፍ ደገ ናይ ገዛና ኮይኑ፣ ኣኽሉ በቃ፣ ሃርም፣ ሕጂ ኣነ ኸዓ ማለት ወላ ኣነ ኣኽሉ ክርትም፣ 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 ሴርዋ። እታ ክራር ምስ ሰበራ ክሳብ ሕጂ ይሕዛ እያ። ማለት ብዙሕ ክሳብ በቃ ብኣ ምስ ሰንበትኩ ግን ወላ ሓንቲ የብላ እያ። ዋላ ዝኾነ ተቐኛ ገለ ብታሽም ገብራ እያ። ግን በቃ እታ ሰንባዲ ግን ስጋ ሕጂ ብኣ ምስ ኣተወት እታ ክራር ስጋ ሕጂ ብጽቡቕ ኣይመለኽዋን። እምበር ድሕረይ ነይሮም ኣለዉ በዓል ኣብርሃም፣ ኣብርሃም ተወልደ ድሕረይ ነይሮም። ማለት በዓል ቅድመይ ድሕረይ ጀመሩ ሲ፣ ዝኸኣልዋ ጽቡቕ። ልክዕ ደራፊ ኣሎ። ወላ ሓንቲ ታሽሙ። ሕጂ ብምንታይ ሕሸኪ? ቤትና፣ ቤትና። ንዕበይ ዝኽራ። እዚኣ። ናይ መን? ዝመረፅካዮ። ልበይ ተሰሪሑ ዘይርሳዕ ኮይኑኒ ኣሎ ዕላል ምስ ጸወታኺ። ሓሲበ ተደኒሰ ክሓስብ ብፍቕርኺ፣ ኣብ ደም ሰራውረይ ኣትዩ ዘለላ ወይኒ ምስልኺ። ኦ ማስጌኺ ለይለይ ኩሕለይ ብርሃነ ዓይነይ፣ ኣነስ ብዘይ ብኣኺ ኣይነብርን ንግስቲ ልበይ። ልዋመይ ልዋም ብለን ዓይነይ ክገልጸልኪ ሃረርታ ናይ ልበይ። ልዋመይ ንዒ ተመለሲ ልዋመይ ናፊቐ የዒንተይ። ይኖ ቀጽል። Thank you። በቃ እኽልቲ እኽልቲ። እሺ ልዋ። ከም ባህሪ ረዘነስ ለዋህ እዩ ይብሉኻ እዮም። ካብ መተዓብይትኻ ካብ መሳርሕትኻ ዝሰማዕናዮ እሞ ሓቅነት ኣለዋ ድዩ? ዓቕሚ ሃቦ። ኣነስ ለዋህ እዩ ማለት ወድሓን ማለት ከምዚ ኣነ ንዝኾነ ሰብ ዝቐርቦ ዝኾነ ሰብ ከምዚ ንሕማቕ ወይ ንክጎድእ ኢለ ኣይብገስን። ዝኾነ ፀገም ከዓ ኩሉ ክእል ማለት ዘሎ ህይወት እናተመላእኻ ትኸይድ። ዝኾነ ታሽሙ ክኸውን ከሎ ከዓ ክትርኢ ከለኻ ከዓ ግድን እናተዋሃብካ ክትኮን ኣብ ሓሳብ ድዩ ዝኾነ ክመፅኻ ከሎ እዮም ዋላ ምሻሎ ብሓሳብ ብዓቕምኻ ዝኾነ ትገብር። ብገንዘብ ተኮይኑ ከዓ ዓቕምኻ ገንዘብ ትህብ። ዋላ ሓንቲ ማለት ሂበስ ሂበ እንታይ ይበሃል? ሂበስ ሂብካስ ሂበ ኣይበሃልን እምበር። ፅቡቕ ኣይተቋርፀ በል ቀፅሎ። እንታይ ይብል መስክር እምነት ኣለኒ መስክር ብፍላይ ኣብ ትሕቲ ቁሩብ ዝተኣተኽዎ ማለት እዩ። ዝኾነ ሰብ ክገብሮ ዘለዎ እዩ ማለት ዝኾነ ሰብ ከምኡ ክገብር ኣለዎ ይብል ኣነ። ይውሓደ ይብዝሓስ ወፊርካ ትኣቱ ምሽ ኣለካ። ዋላ ንኣብነት ካብ ዝኾነ ዋላ ካብ ናይ እተን ትርካበን ካብኡ ግን ዕሽር ትከፍል ኣለካ። ዕሽር ክብሎ ከለኹስ ንኣብነት 100 ኮይና እታ ደሞዝካስ 10ስ ኣይናትካን እያ። ሕጂ ንሓደ ከባቢኻ ፅጉም እንተ 10 ሂብካስ እቲ ናይቲ ምሃብ እንዳለመድካ ትኸይድ ወይ እውን እቲ ይብርክተልካ። እምበር ቅድሚ ሕጂ እንታይ እዩ መስልኪ? 10,000 ዋላ ትረክብ ምሽ ብገለ 10,000 ትረክብ። ሽዑ በየን ኣትዩ በየን ጠፊኡ ትፈልጥ ዋላ ሓንቲ ዋላ ሓንቲ ዋላ ሓንቲ ኣብዚ ትባል የለን። ዋላ ትሓስቦ ምሽ ትድምሮ ከምዚ ውፅእ ከምዚ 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 ምሽ ዋላ ድንግ ኣበይ ኣትዩ ኣይትፈልጥን። መዓልቲ ወፃእቱ ተፋሓ ድሓን እቲኣ እታ ሽሙ ቆርፃ ኣለኒ ማለት እዩ ዝካይዳ ማለት እዩ። ግን ድሓር ግን በቃ ልክዕ ኣብ ዝኾነ ዘረብኮ ኣይናትን እታ 10 ታሽሙስ ኣይናትን። ሕጂ ሓደ ንነብስኻ ዕግበት ንነብስኻ ተቐዳሚ ንነብስኻ ትዓግብ ዋላ ማለት እዩ። ካልኣይ ከዓ ንሓደ ጎንኻ ዘሎ ፅጉም እንታይ እሞ እንተሃብካስ እንታይ ትኸውን ዋላ ሓንቲ። ሕጂ ካብኡ ምስ ገበርኩ ስዑ ንዓይ ዕግበት ትፈጥረለይ እምበር ሸኽማ ስዑ በቃ ምሻሎ ይብርክተልካ ይብርክተልካ በቃ መወዳእታ ናይ ዝተረፈስ በቃ ብጣዕሚ ሳኾ ዕጉብ ትኸውን ብርኩት ከዓ ኮነልካ። ከምዚ ክተኣታተው ኣለዎ ዝኾነ ሰብ ዋላ ሓንቲ ወሽለ ወፊርካ ኣቲኻ ወሽለ 100 ረኺብካ 100 ረኺብካስ 10 እንታይ ይኮነካ ንዓኻ ሕጂ ፃዕካ ማለት ዋላ ሓንቲ። ምስ መተዓቢትካ ከምቲ ኣቐድም ኣቢልካ ዝነገርካኒ ተስሕቖም ናይ ገለ ኮሜድታት እንዳደገምካ እውን ተዘናግዖም ነርካ ኢኻ። ገለ ካብቲ ትዝክሮ እስኪ ሕጂ ቁርብ በለና። ሰረት ካብ ጥበብ እውን እሱ ይመስለኒ። እወ እሱ እዩ ማለት እዚ ደርፍታት ደግም ክብሎ ከለኹ ናይ ቀደም ደርፍታት ናይ እዛ ምሽ ኣለዎ እዚ ብደርፊ ሕሸክ ዋላ ብኮሜዲ? ብኮሜዲ። ብኮሜዲ እዛ ናይ ወዲ ሻውል። ወዲ ሻውል። ዓይነት እያ ናይ ወዲ ሻውል? ዘፍ ኣቢሉሎም እንዳ ሊዳ ኣብ ምሓቱ፣ ገፍ ኣቢሉሎም ኣለ ግድር ኣብ ደይ ሰዓቱ። ላላ ላየይ ኣኾኾ ላላ ላሎይ፣ ላላ ሌለይ ኣኾኾ ኣለ ኤላለይ። ናይ ብጣዕሚ ዝፈትዎ እቲ ናይ ዋላ እቲ ድምፂ ድዩ ዋላ እቲ ዝገብሮ ኣክቲንግ ድዩ ዋላ እቲ ኣሰራርሑ ብጣዕሚ ዝፈትዎ ናይ ወዲ ሻውል። በዚ ኣጋጣሚ፣ ኦኬ። ናቱ ናይ በዓል ቢት ቢቶ፣ ቢት ቢቶ፣ ኣሃ፣ ዘራጊቶ፣ ኢሰፓና፣ ሆ፣ ምሸለተ ናይ ኣብ መድረኽ እንታይ ዝገብራ? ኦ፣ ቦሎኛ። ገለ መለ፣ ሕጂ ንዕኡታት እናርኣኻ፣ ብፍላይ ኣብ ናይ ሕጂ ናይ ምጫኻ ናይ በዓል ሲዚኖ፣ ናይ በዓል ማይናስ። ማይናስ፣ ንዕኡታት ማሲ፣ ድምር ናይቲ ዝነበረካሲ፣ እቲ ፍቕሪ መሹ እንዳገንፈለ፣ እንዳገንፈለ ከይዱ እሞ፣ ከይተረዳእካ ስዑብ በጨቕ ትብሎ ማለት እዩ። ሕጂ ገለ ካብኡ ናይ ዝመፀ እዩ ዝኸውን እቲ፣ ሕጂ ቁሩብ ኣብቲ ፈንጠር ፈንጠር ዝበልኳስ እሱ እዩ ዝኸውን። እቲ ድምርምር ማለት እዩ፣ ሕውስዋስ ናይቲ ካብትን ካብትን ማለት እዩ። ጽቡቕ፣ ሕራይ። ኣብ ጥበብ ዓለም ምስ ጀመርካ ናይ ፈለማ ስራሕካ ከመይ ትመስል ነይራ? ትሕዝቶኣስ ትዝክራ ትኾንካ እስከ ንገረና። ናይ ፈለማ ቀዳመይቲ ስራሐይ? ዝተዋሳእካላ። ቀዳመይቲ ስራሐይ ጓልኩም ሃቡና ትብል። ኣነ ዋላ ሓንቲ ኣይፈልጥን እየ። ናይ ሙቪ እንዶ ወይስ ናይ መድረኽ? ናይ ድራማ ዝጀመርካሉ። ከም ተዋሳኢ ኣብ ድራማ ዝጀመርካሉ ናይ መጀመርታ ስራሕካ። ናይ መጀመርታ ናብ መድረኽ ደይብኩላ ኣብ ሳዋ እዩ። እዎ። ኣብ ሳዋ ሕጂ፣ ማለትሲ ከምዚ ካብ ማእቶት ገለ ገለ እሞ ናይ ድራማ እዩ ንብል ሓደ ኣድሓኖም ወዲ ሓጋዚ። ኣንታ ናይ ድራማ ኣነ ብዙሕ ኣሳኪን ከምዚ ዓይኒ ሰብ ምሸል ደሓን እያ፣ ዓይኒ ሰብ ገለ። ወይ ኣነ ደሓን ብዙሕ ኣይኮንኩን ናይ ገለ። ኣንታ ንዓና ጥራይ እሞ ካብ እንታይ ኢሉ ኣጋጣሚ ኣብታ ናይ ጁባ ናይ ሰወር ኣወዲቕ ተየረ። ኣነ ከምዚ ይጎትን ማለት እዩ። ኣነ ሓቃ ከይደ ስዑ እኸይድ። ኣብኣ ስዑ ይፍትና ማለት እዩ። ሕጂ ስዑ ቀጢኒ፣ እንታይ ኢሎም ገለ መፂኹም ኢልና ናይ ድራማ ገለ ክንዋሳእ ደሊና ድራማ ገለ። እሞ ደሓን ክፍትነኩም ኢሎም ኣብኡ ነይሮም ናይ ሃማመተ ማለት እዩ። ኣብታ ናይ ይፍትንዋ ነበሩ። ሕጂ ድምፁ ቀጢን እዩ። ቀጢን በቃ። ንስኻ ግበር ብሎ። ሓንቲ ኣንግል ዋኻ ምሽ? ናይ ዓዲ። ንሱ በቃ እቲ ድምፂ፣ ድምፅኻ ቀጢን፣ ቀጢን ነብሱ ከም ዝንዝር ኣቢሎሞ። ንስኻ ፈጥን ንዓይ ኢሎሞ። ኧረ ኢለ ንዓይ እንታይ ይብሉኒ? ከምዚ ናይ ጠንቋላይ። ናይ ጠንቋላይ ኮይነ እታ እቲ ክሳይ። ሕጂ እቲ ብዓብየ እቲ ድምፂ ገለ እዮም ደልዮም እቲ ኣካይዳታት። ኧረ ኢለ ድምፂ ጅባይ ናይ ሰዋ ከምዛ እያ። ሁ! ዝብል እዛ ነስነስ። ኡ፣ ድምፂ ጥዑም፣ ድምፂ ጥዑም፣ ድምፂ ጥዑም። በቃ እስኻ ምሳና፣ ምሳና እዮም ብኣ ትኣቱ ማለት እዩ። ኣዋ፣ ኣትየ፣ እሱ ተሪፉ። ኣነ ግን ኣትየ። ተገምጢሉ ማሲ፣ ባዕሉ ሒዝካ ዝኸደ? ንዓይ ከም ዝኣቱ እሱ ከም ተሳኢ ይኾን። ድሓር ጀሚርና ማለት እዩ። ናይ መድረኽ፣ ናይ ውድድር ናይ ክፍለ ሰራዊት ነይሩ። ዋ፣ እሞ ርእስና ከም ዝኾነ ዘይብለኒ፣ ሕራይ ድሓን ኢለ፣ ሕጂ ዮናታን ይበሃል ነይሩ። ናይ ቀይሕ ባሕሪ ኣናውሰር ነበረ። ሕጂ እሱ ኣለዎ፣ ማለት ተመክሮ ናይ መድረኽ ገለ መለ ብዙሕ ሳይ ዘሎ ናይ ስነ ጥበብ ማለት እዩ። ኣነ ብዙሕ ሳይ የብለይን፣ ኣብቲ ክሳይ የምፃኒ ማለት እዩ። ኣብዚ ዓጌፋ ናይ ሰባ መሰረፍቲ እንታይ ትፈልጥ ኢና ሰባ? እወ። ኦኬ። ወርማ ብላሽ ከም ሓደ ኣለና ጀኻ። እወ፣ ሕራይ። ኣብ ዋስዑ እንታይ ይገብር? የርእየኒ ማለት እዩ። እንታይ የርእየኒ? እቲ ናይታ ስቴጅ ናይታ ገዛ እዩ ዘርእየኒ፣ ናይቲ ድራማ ማለት፣ ናይቲ ቅዲ ናይቲ ድራማ። ሕጂ እንታይ ይብለኒ? እዚኣ ሕጂ ገዛኻ እያ ይብለኒ። እዚኣ ኸዓ ካንሸሎኻ እያ፣ በዚኣ ትብል። ሕጂ በዚ እንድሕር ኣቲኻ በዚ ትወፅእ ኢኻ። እንታይ ይብለኒ ኣሎ ሕጂ? ሕውስውስ ኢሉኒ። እሞ ኣበይ ኣሎ እቲ ገዛ ደኣ እሞ? ኣበይ ኣሎ እቲ ገዛ? ኣበይ ኣሎ? ኣብዚ ትብል። ኖ፣ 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 ለካ ኣለኹም ሕጂ ንሕና በዚ እንድሕር ኣቲና በዛ ገዛና፣ ካብ ገዛና እንድሕር ወፂና፣ መውፂና በዚ እዩ። ሕጂ ናይ መድረኽ ቅርፂ ዘርኢ ዘሎ። እቲ ናይ ኣገባብ ናይቲ፣ ኣነ ግን ድሓር ስዑ እንታይ ጀሚረ? እወ፣ ቦታ እዩ። ማለት እዩ። ወላ ሓንቲ ብርላይ ኣይኮነን። በቃ እወ፣ ተረዲእካ እወ፣ ሕጂ በቃ ከምዚ ተኾነ ገዛ እወ፣ ሕጂ ኣቑሑ ሕዛ። በዚ ድማ ንዓ ሕዛ ሳቢለ። ኮይና ትመፅእ ናይ ክፍለ ሰራዊት ውድድር። ሽዑ ጀሚሩ መዓት ሕጂ ናይ ሰብኻ ብምሉእ ክትወፅእ። ዋላ ካብ ወድኻ ብምሉእ ኣብቲ ናይ ስቴጅ ማለት እዩ። ድሓር፣ ጀሚርና ናይ ደርፊ። ደርፊ ጀሚሮም፣ ገለ መለ ጀሚሮም። ሕጂ ድማ ንቕርበልና ኢሉ ኣናውሰር ድራማ ገለ ኢላኩም። ሕጂ ልበይ ጀሚራ። ማሲ ዋላ ሓንቲ ክሳይ ይገብርኒ፣ ኣነ ፈልማይካ እዩ። ኣቲ ይፈልኒ ኣብታ ናይ መድረኽ መጀመርታ። ኣብ ልምምድ ዝተሓልፈ ጻዕሪ ንእግረ መገድኻ ክትገልጸለይ ትኽእል ኢኻ። ነታ ድራማ ንኸተቕርቡ ዝነበረ ልምምድ ንባዕሉ ከም ፋልማይካ መጠን። እወ፣ ኣነ ሕጂ እንታይ እዩ፣ እቲ ናተይ ቀዳመይቲ ብልጫ ዝብሎ ይሕዝ እዩ፣ ቀልጢፉ። እዚኣ ግበር ተኢሉኒ ቀልጢፉ ይገብር። እሱ ንዒ ከምዚ ከይተረዳእካ ዝመጽእ ተውህቦ ክኸውን ይኽእል እዩ። ወይ እውን ናይቲ ፍቕሪ ናይቲ ድሌት ከዓ ክኸውን ይኽእል እዩ። ከምዚ ግበርትኒ ናይ ምግባር ክሳይ ኣለኒ፣ ናይ ምትግባር ናይ ስራሕቲ ኣለኒ። ሕጂ በቃ ኣንግል ሂቦም፣ እቲ ኣንግል እንታይ እያ? ኖርማል ኮንካስ በቃ ከም ትዕቢት ዘለዎ ኮይኑ፣ ግን ክንዲ ገለ ሰብ መፀ እሞ፣ ግን ዋላ ሓንቲ በቃ ንዓኻስ እንታይ እሞ ዋጋ የለን፣ ንዓኻ ሃሪመካ እንታይ እሞ ክትኮን ኢኻ? ንዓኻ ሓንቲ በቃ ኢሊሚኔሽን ገይረ፣ በቃ። You know elimination? ኢድካ ምስ ኢድካ፣ እግርኻ ምስ ኢድካ፣ ካንስል፣ ካንስል፣ ዓይንኻ ገለ፣ ኣብ ቆልዑ ባምቡላ ክስርሓካ ገለ፣ ገለ፣ ሃዲዳ ዓይነት። እዚ እንታይ እውን መርሓን ፀግም ዘለን፣ በቃ፣ ምስ ረኣኹዋ ፈቲሞኻ። ኦ፣ ገለ፣ ገለ፣ ፅቡቕ ኣምፂኻ ገለ። ኮይኑ ግን ናይቲ ድራማ ናይ ክሰናት ማለት፣ ናይቲ መድረኽ። መፅያ፣ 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 መፅያ። ሕጂ በብተራ ክትኣቱ። ሕጂ ናይ፣ እቲ ስማትና ካብ በብናይ፣ እዚ ናይ ሰዋ። ስተኪኒ፣ ራሕባ፣ ናይ ሰዋ ሰዋ እዩ ነይሩ። እዋ። ገለ እያ እቲ ስማት ማለት። ሕጂ ኣነ፣ እቶ ምስ ከምዚ ዳርጋ ናተይ ድፍዮም ግዲፎም። ከምዚ ክምለስ ዘለ ዳርጋ ፈሪሐ እየ ዝፈልጦ። ድፍዮም ሰጥኡኒ። እዚ ኩሉ ሰብ ዋላ ሓንቲ ቃል ኣይተዛረቡ። ዋላ ሓንቲ። ኩሉ ኣብራኺ ይራዕራዕ እዩ። ከምዚ እንታይ እሞ፣ ከምኡ ኣነ ወላ ስራሕቲ ወላ ከምኡ ኣጋጢሙ። ቃል፣ ኣነ ሕጂ ክሳብ ሕጂ ተዛሪበ ድየ ቃል ኣይተዛረብኩን፣ ወላ ሓንቲ ስጋዕ ሕጂ ንነብሲ ይሓታ እየ ማለት ነው። ዘረባሲ በቃ ንሽም እያ፣ እውን እንታይ ሽም ገይረ እምበር፣ እዚ ኩሉ ሰብ ቃል ኣይሰምዓን፣ ስኢሉ ይስማዕ። ኢለ፣ መሽኮት ኢለ፣ ሃዲመ፣ ኣብታ ዓራተይ። እንታይ ከም ዝበልካ እውን ኣይፈለጠን ሰብ። እንታይ ከም ዝበልካ እውን ኣይፈለጠን። ወላ ሓንቲ፣ ወላ ሓንቲ፣ ኣነ ካብቲ ሕጂ ናይ መድረኽ ሕጂ ብተማሃርካ ሕቶ ክትሪኦ ከለኻ፣ ልክዕ ንስኻ ምስ ትመጽእ፣ እቲ ሰብ ክስሕቅ ከሎ፣ ክሳብ ትብል፣ ስቶፕ ኣይትብል። ደው ትብል ማለት እዩ። ሽዑ እቲ ናቱ ዘረባ፣ እቲ ናቱ ቁሩብ ምስ ለቀ፣ ንስኻ ክትዛረብ። ምኽንያቱ ላይቭ ስለ ዝኾነ ክስማዕ ኣለዎ። ሕጂ ኣነ ግን ወላ ሓንቲ ኣፍልጦ የለ፣ ወላ ሓንቲ ነገር፣ እቲ ሰብ ይስሕቅ፣ ኣነ ኸዓ ምስኡ ኢለ፣ በቃ፣ ከመይ ኢለ ካብታ መድረኽ ከመይ ኢለ የቆመ ተዓዳሚ ትመስል። ካብኣ እንዳሃደምኩ ኣብታ ዓራተይ፣ ድሓር ንጽባሒቱ ሽዑ፣ ናይ ክፍለ ሰራዊት ነይሩ፣ ዓይደር ዝብሎ ማለት እዩ። እዚ ድማ እንደዋሳ ነበረ ቆልዓ በሎ። በቃ፣ ገሊላ ኣምፅኦሞ ማለት እዩ። እዚ ካብ ሕጂ ዝኾነ፣ ዝኾነ ማሳጅ ዝምልከተካ፣ ገለ ዝምልከተካ፣ ዝኾነ እንተኾንካ ካብ መጻእ ኣትወሰድ። ካብኡ ሓንቲ ከምዚ ተራእዩ ከምዚ በቃ፣ ምሸ ዘይሓሰብካ ንሰናይካ ኮይኑልካ። ትኸይድ ኣብቲ ናይ ክፍለ ሰራዊት፣ በቃ፣ በሊዕኻ፣ በሊዕኻ፣ በቃ፣ ማይ ካሰቲ፣ ገለ መለ፣ ገለ ታጭሙ፣ ቻው። ሕጂ እዚ መስል ማለት ናይ መጀመርታ ናይ መድረኽ። ጽቡቕ፣ ብኸምኡ ጀመረ ክሳብ ሎሚ ጽቡቕ ትኸይድ ዋ፣ ኣለኻ። ድሓር፣ ካብኡ ዛታ ሽዑ መሽኻ ደርፍኻ ሓንቲ እባ ኣብ ክሳይ ኣፈቲኖምኒ። ሙዚቀኛታት ገለ በሉ እዮም። ኣነ ወላ ሓንቲ ኣይነበረን። ሕጂ እቲ ድምፂ ጽቡቕ እዩ ማለት ከም ዘኽፍል። እቲ ቴምፖ ግን ይግምጠል። ቴምፖ ምግምጣል ኣይፈልጥን ወላ ሓንቲ ተሳይሮ። ዝኸድ፣ ኣታ ቴምፖ ትፈርስ ኣለኻ ብሉኒ። እ? በዚኣ ርሓት ኮራ ጀሚራ። ኡፍ፣ ነዚ ኣይትኸውን እየ። በቃ ሻን ጽባሕ ክመጽእ ኢለ፣ ሳትሕ ኢለ። ድሕሪ ኣይተመለስኩን ኣብታ ደርፊ። ኮይኑ ግን ኣብቲ ክሳይ በቃ፣ ከምኡ እንዳልካ፣ ከምኡ እንዳልካ፣ እንደገና ጽቡቕ። ሽዑ፣ ናብ ኣስመራ ምስ መጻእኩ ከዓኒ፣ ናብ ጉዳይ ሸቐጥ መፅየ። እግሪ መገዱ ናይ እንዳማይ እንዳምሃርኒ ከለዉ ናይ ሞቶሪስታ ማለት ኣብ ናይ እንዳ እጅያ ናይ ሞቶሪስታ እንዳምሃርኒ ከለዉ ኣብ መንጎ መንጎ ከዓ ሽዑ ብዛዕባ እቲ ቢዝነስ ቀፂለ እየ። እንዳኸድኩ እንዳኸድኩ ከለኹ እቲ ኣብ ሰወት ዝርእየኒ ነበረ፣ ዘሚካኤል ይበሃል። ኣነ ናይ እንታይ ኣለኻ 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 ሳምራ ኣለኻ እሱ ንማርያም ደዓይ ትነግድ። ኣነ ከዓ ሸቐጥ ኣይገብር። ከባቢ ከረን፣ ኣዎ። ጀሪካን ናይ ቢዝነስ፣ ብዙ በቃ ቢዝነስ ይኾን እዩ። እንዳልካ፣ እንዳልካ፣ እንዳልካ ዝዑ፣ ኣታ ስኻ ዳኻ ኣለኻ፣ ስኻ እምበር ኣለኻ፣ ሓንጎ ከምዚ ጎፍ ጎፍ ይጥዕም። ዋ፣ እሞ ንሕጂ እንታይ ገለ ብሎ፣ እሞ ሓንቲ ድራማ ኣላ፣ ሓንቲ ዝሰርሕ ኮሜዲ ገለ። ደሓን ጽቡቕ፣ ቴሌፎን ተቐያይርና ገለ፣ በቃ ስዑ ይድውለለይ፣ ይመጽእ ኣብ ናይ ወዳይ ኣብኡ እንታይ ንጅምር፣ ትሬኒንግ ገለ መለ። ሕጂ ኣነ እንታይ ክሳብ ከለኹ ይስሕቑ እዮም። ሕጂ ኸ ምስኦም ዝሰርሕ ከለና ክርትም ኢሎም ይስሕቑ። ዋ፣ ኣነ እንታይ፣ ዋ፣ ኣነ ኣይሰርሕን እየ። ዋ፣ ጋገ ኣለኹ። ኣንታ ኸ ክትጋገ ጽቡቕ ኣለኻ። ንኸ ይስሕቑ። ኣንታ ስለ ጽቡቕ ኣለኻ። ሕጂ እሱ ተመኪሩ ማለት ምስ እወ፣ ናይቲ መድረኽ፣ ምስ መበገሲ። ናይቲ ናይ ሃማማተ ገለ መለ ብዙሕ እዩ ክሰብ መጺኡ። ኣነ ግን በቃ ዝኾነ ሰብ ድሕሪ ሽዑ ተጋጊ ኣለኹ። ቀልጢፈ እየ። እታ ናይ ሳዋ ሒዘ እየ መፂአ፣ እታ ምድሃስ ብኣያ ሒዛትኒ በቃ ሓንሳብ ምስ ኣትኩ ምስ ሰንበትኩ ዋላ። ደሓር ግን ጽቡቕ ስለ ዝረኣኻ ገለ ሕራይ ገለ ኢልና ንኸይድ ገለ ገለ ትስኣል ከም ቀደማ ተሳኢላ፣ ኣነ ኸዓ ኣብ ማዕድ ስነ ጥበብ ትፍኖ ማለት እዩ። እወ። ደሓር እናመፀ ከለኹስ በቃ ጓልኩም ሃቡና፣ ጓልኩም ሃቡና። ጓልኩም ሃቡና፣ ዘኹላ ሰብ እንታይ ሕጂ ብዙሕ እዩ ማለት ናይ ጽቡቕ መበገሲ ኮይናትካ። ጓልኩም እንታይ ባዕልኻ ነብስኻ መሻ ሕጂ ኣብ ልጭ ድብላዕ ሕጂ መመርያ ኢለ ከም ዝኽሰብ ወላ ሓንቲ ወላ ብደም ጓልኩም ሃቡና፣ ጓልኩም ሃቡና። ሕጂ በና ኮሪኻ መፅእ ሕጂ ንእሽቶ ቆልዓ እያ። ማማ፣ ጓልኩም ሃቡና። ሕጂ ሰሚዳ ኣነ ሓንቲ ዋይ። ካብኣ ንኔው እቲ ናይ ሸቐጥ ጠቕላላ ሰገር እዩ። ገዲፈ። ንዑ ገዲፈ ሽዑ ጉዳይ ናይ ናይቲ ናይ ኣብ ኣርት ዝያዳ ነጢፍካ ማለት እዩ ድሕሪኡ። ኣብ ጉጅለ ሽዑ ተጠርኒፈ፣ ኣብቲ ጉጅለ ሽዑ ነዊሕ ሰሪሕና፣ ትምህርቲ ድማ ወሲኸሉ ብዛዕባ ናይ ኣክቲንግ፣ ዳይሬክቲንግ፣ ስነ ጽሑፍ ከምዚ እንዳልኩ ናብ ጉዳያት ናይ ፊልምታት፣ ናይ ኮሜዲ፣ ናይቲ ናይ ምጽሓፍ፣ ናይ ምስራሕ ገለ መለ ኣብኡ በጺሕና ማለት እዩ። ቤትና፣ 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 ቤትና። ዝወሰድካዮ ስልጠናታት ኩሉ እንታይ ፍሉይ ረብሓ ረኺበሉ ትብል እስከ? ቅድሚኡ ብተመክሮ ወይ ብድሌት ትሰርሖ ነይርካ ትኸውን፣ ድሕሪኡ ግን ካብቲ ዝወሰድካዮ ስልጠና እንታይ ፍሉይ ረብሓ ረኺበ ትብል? ኣዝዩ ከዓ እምበር ማለት መዳርግቲ የብሉን። ሕጂ ትምህርቲ እንታይ ጽቡቕ መስልኪ? እንታይ ከም ትሰርሕ ኣለካ ትፈልጥ። ወይ ዝተዋህበካ ናይ ተኸፈቲ ኣንቢብካ ክትርዳእ ትኽእል። እዚ ብሉጽ እዩ፣ እዚ ሕማቕ እዩ፣ እዚ ከምዚ እቲ ላይ ትፈልጦ ማለት እዩ። ከምዚ ምሸሎ ሜን ኣክተር ትብሎ ኣሎ፣ ሳፕሎት ከዓ ክሳይ ኣሎ። ሕጂ ኣብኡ ትመርጽ፣ ትቐንዲ ትምህርቲ ናይ ትምህርቲ ብዛዕባ ኣክቲንግ ትመሃር። ኣክቲንግ ካብ ክብለካስ ከምዚ ናይ ድምፂ ቆልዓ ከመይ ትገብር፣ ቆልዓ ኮንካ ከመይ ትሰርሕ፣ ዓቢ ሰብኣይ ኮንካ ከመይ ክትሰርሕ፣ መንእሰይ ኮንካ ከመይ ትሰርሕ፣ እቲ ኣብኡ ትገብሮ እቲ ናይ ኣክቲንግ ከመይ ጌርካ እቲ ናትካ ቫውልስ፣ እቲ ድምፅኻ ድሕሪ ታሽሙ ኮይኑ ኣሎ እቲ ድምፂ እቲ ቫውል። ከምኡ ጌርካ ከመይ ጌርካ ተማዕብሎ፣ እቲ ናይ ብዛዕባ ናይ ኣክቲንግካ ናይ ዝኾነ ሕጂ ኣዝዩ ብልጫ ኣለዎ። ብዛዕባ ናይ ስነ ጽሑፍ ተኾይኑ ከዓ ኣገባብ ዝብለካ ሓደ ነገር ተበግሳ ኣላሊኻዮ ማለት ነቲ ኦዲየንስ እንደገና ስዑ ገለ ነገር ትፈጥረሎም፣ ግርጭት ዲኻ ትፈጥረሎም፣ ገለ ትብል ኣባይስ ከማን እንደገና ስዑ ፍታሕ ትፈጥር። እዚኣ እያ ዝኾነ ፊልምታት ድዩ ዋላ ናይ ኮሜዲ፣ ሓደ ነገር ኣበጊስካ ኣለኻ፣ እንደገና ስዑ ኣጋራጭካ ኣለኻ፣ መወዳእታ ስዑ እንታይ ኢኻ ትብል ዘለኻ፣ እዚ ኸኣ ብዛዕባ ናይ ስነ ጽሑፍ እኳ ተምሃሮ። ዘይተማሃርከ ተኾን ግን እንታይ ኢኻ ትብል? ተጋሩ ማስዋር ሓንቲ ክሳይ የለን፣ ኣብ ሓንቲ ክሳይ ኣትኸይድ። ብዛዕባ ናይ ዳይሬክት እንተኾይኑ ከዓኒ፣ ከመይ ጌርካ፣ ማለት ተተዋህበትካስ ከመይ ጌርካ ልክዕ ትመስል ምስቲ ዛንታ ትኸይድ ከዓኒ፣ ትምሃሮ ብዛዕባ ኣሎ ሕጂ፣ እቲ ናትካ ባክግራውንድ ከመይ ክኾን ኣለዎ፣ ምስቲ ዛንታ ኸ ኣበይ ክመሳሰል ኣለዎ፣ ኣበይ ይሓይሽ፣ ንባዕሉ ኣሎ ወላ ልክዕ ናይቲ ትምሃሮስ ብዛዕባ ናይ ዋላ ትምሃር። ከመይ ክብል ከለኹ ኣንግል ከመይ ጌርካ ተሓዝካ ይጽብቕ፣ ብኸመይ ኣንግል ተሳእልካ ይጽብቕ። ሕጂ ኣዝዩ ኸኣ እቲ ፍልልይስ ብጣዕሚ ክሰይ፣ ተማሂርካ ዝሰርሓሉ፣ ከይተማሃርካ ዝሰርሓሉስ በበይኑ። ናብተን ዝዓየኻለን ድራማታት ክንምለስ በል። ከም ድርሰት፣ ሓንቲ ድርሰት ኣብዚኣ ክትሰርሕ ኢኻ ምስ ተባሃልካስ ከተማርጽ ትኽእል ዶ? ማለት ክብለካስ፣ እቲ ትሕዝቶ ናይታ ድርሰት ቅድም ትርእዮ ዶ? እወ። እንታይ ዓይነት ድርሰት ደስ ዝብለካ ክትሰርሖ? ኣነ ሕጂ እንታይ ደስ ዝብለኒ መስለኪ? ኩሉ ክሰርሕ ደስ ዝብለኒ። ንነብሰይ እንታይ እምና፣ ኣነ ከም ረዘነስ ኩሉ ዝኾነ ክሰርሕ እየ ዝብል ቀዳም እንታይ ከም ዝልኩስ ደርፊ ክሳይ ምሽ ኣብ ኮሜዲ ምሽ ኣለኹ። ግን ክደርፍ ይኽእል እየ። ሓደ ደርፊ እንድሕር ደረፍ ኢሉኒ፣ ዋላ እውን ሓደ ልዋም ግጥሚ ዜማን ሂብክ፣ እዚኣ ረዘነ እዚኣ ክትደርፋ ኢኻ፣ ንስኻ ከምዚኣ ግበረኒ፣ ከም ደርፊ እየ ዝፈልጥ ንነብሰይ። ከም ደምፂ እየ ዝኣምን። ምኽንያቱ ክሳይ ክትብል የብልካ። ኣይክእልን ኢልካ ኩሉ ግዜ ኣይትኽእልን ኢኻ። ዝኾነ ነገር ኣይክእልን፣ ኣይክእልን። ክገብር እንተ ኢልካ ከዓ ብባህሪካ ከምኡ እዩ ነይራ። ኣብ ዝኾነ ባስኮላ ካብ ንእሽተይ ምሸት ክገብር ባህሪ ዝኾነ ንኣብነት፣ ናብ ካላ ይኸይድ ኣለኹ። ጸገም የለን። ንእሽተይ ከለኹ ከምዚ ራድዮ ምሸት፣ ራድዮ ገለ ሓደ ሻዕ ግን ገለ ግን ታሽሙ ኮይና ዘርግያ ብትን ብትን ብትን። ሕጂ ማማ እንታይ ትብል? እንታይ ትገብር ኣለኻ? እዚኣ ሰዓት እንታይ ብሓዳሻት እንታይ ትብትና ኣለኻ? ኖ፣ ኖ፣ እዚኣ ግን በጊ ኣላጊበ ኣላጊበ ትመጽእ ኸዓ። በቃ። ሕጂ ኩሉ ኤርትራ ከም ደይሕዝ ኮይኑ ኸዓ ስማዕ፣ ኖርማል ኮይኑ ኣባስ ተገብራ ትመጽእ ጽቡቕ ተወጽእ። ሽዑ እንዳ ሲስተር ከይደ ሓደ ግዜ። እቲ ናይቲ ኤሌክትሪክ ላይን ናይቲ ክሰይ እንታይ ጽሒካቶ? እቲ ናይ ኣንጭዋ። ኣንጭዋስ ተጫሓ ግን ትኽሰይ። ሕጂ ሪኣ። ሕጂ ሲስተር ከዓ ማይ ኣጋጣሚ ማይ ትወርድ ኣብዚ ኣብ ባርዳ ዝበሃል ዓዲ ኣብኡ ነው ማለት እዩ። ሕጂ ማይ ትወርድ ኢላ ምስ ከደት ኣነ ከዓ ዋ፣ እዚ ሕጂ ነዚ ክሳይ ይመስል ነታ ከምቲ ራድዮ ዝገብሮ ነሮ። እዚኣስ ክትዕሪ ኣለዋ ኢለ ድቃሰይ ደግበር ስሕብ ኣቢለ ብስናይ ኣኽሎ። ኣነ ግዳ ኣኽሎ ፌን ትኸይድ። ወላ፣ ወላ፣ ከምዚ ሓውት ዘመሬት ኣኽሎ ስራሕ ሓደ ደቂሰ። ሕጂ በቃ ቁሩብ ሓላዋይ ደንዚዘ። መፅያ ሲስተር ማይ ይርጠን ኣሎ። ተተኳስኡ ነፍሲ ይቕንጦ ማለት ችግር እያ። ዘይትኽእሎ ምግባር እዩ። እወ፣ ማለት ከምዚ ክሳይ እዩ። ኩሉስ ከምዚ ክገብር እየ ባህላይ። እምበር ማሳ ሓደጋ እንዳፈጠረ ግን ሓፈሻዊ ክኸውን ባህላይ እየ፣ ክገብር ባህላይ። ሕጂ እንታይ እየ ክገብር ደልየ? ንዝኾነ ነገር ካን ክገብር እንተኢልካ ክትዕወተሉ ትኽእል ኢኻ። ሕጂ ኣነ ከዓ ኣብ ኮሜዲ ወላ ኣብ ደርፊ ኣብ ኩሉ ሲ፣ ወላ ሓንቲ ክሰርሕ ብል እየ፣ ግን ብዓብዩ ኣብቲ ኮሜዲ ስለ ዘለኹ እቲ ኮሜዲ ደስ ይብለኒ። ብፍላይ ከምዚ ካብኡ ናብኡ ከዓ ከም ትራጀዲ ክሰርሕ ውፅእ ክብል ካብቲ ናይ ኮሜዲ፣ ከምኡ ከዓ ደስ ይብለኒ። ኦኬ። ከም ካራክተር ተማርፆ ካራክተር ደስ ኢልካ ክትሰርሖ ትደሊ ካራክተር እንታይ እዩ? እንታይ ኮይንካ ክትሰርሕ ትደሊ? ምሽ ከም ዘኽታም ኮይነ ደስ ይብለኒ። ዘኽታም ኮይነ ክሳብ ሕጂ እኳ ኣይሰራሕኩን። ኣዝዩ ምሕሉ ዝተወፅዐ ዘኽታም ኣደንጋፂ፣ ዝተበደለ ከምኡ ደስ ይብለኒ ብጣዕሚ። ስለምንታይ ከምኡ? ማለት ከምዚ ሓደ እቲ ካራክተር ከም ተደንጋፃይ ክብለካ ንኣብነት ከም ሄሮ ወይ ከም እንታይ ሽምኳ ቋንቋ ከምዚ ዓብላሊ ገለ መለ ትወተሉ። እሱ ግን ተጠማቲ እቲ ካራክተር። ሕጂ ከምኡ ዓይነት ደስ ብል ይሓሪ ደስ ብላ ከም ሸፍ ካራክተር። ከምኡ ዝኾይኑ ግን ብምሉእ እቲ ንዓኻ ዝብድል ሰብ እቲ ናትካ ኦዲየንስ ግን እንታይ ይኾን? ይጎልሕ። ይድምፀልካ፣ የብለልካ። ሕጂ ብኸምኡ ኢታት ክኸውን ይኽእል እዩ። ግን ከም ካራክተርካ ከምኡ ደስ ብለኒ። ቤትና፣ ቤትና። ጽቡቕ። ክንደይ ዝኣኽላ ስራሕ ሰሪሕካ ኣለኻ ክሳብ ሕጂ እስኪ? ኣብ ፊልም እኳ ተንቀል ዳርጋ ሸውዓተ ገለ ኮነ። ብሕጂ ሒዘ ዘለኹ ይበዝሕ። ኣብ ሰዓት ባስ ብሕጂ፣ ኣምላኽ፣ እቲ ዝሓስቦ ይብፅሓዮ ይበለኒ ወይ ይወዳእልካ ይበለኒ እምበር፣ ብዙሕ፣ ብዙሕ። እቲ ክብለካ ሲ፣ እቲ ብፊልምታት ሒዘ ዘለኹ ሕጂ ይበዝሕ። እምበር፣ ሸውዓተ ካብኡ ኣይሓልፋን፣ ሸውዓተ ሸሞንተ ኮነ። ዝተዋሳእካ ፊልም ኣለ። ማለት እዩ። ፕላስ ኣብ ናይ ኮሜዲ ዳርጋ 100 ገለ ክኸውን። 100 ከባቢ 100 ክኸውን። ማስቀ ተኸልካ እንድሕር ጸብጺብካ መዓት እዩ ዝበዝሕ። በቃ ከባቢ 100 ክኸውን ኮሜዲ ይብለካ። እቲ ናይ ፊልምታት ግን ብሕጂ እዩ፣ ሕጂ ከዓ እተን ደሓን ኢና፣ ኣብተን ስራሕ ኩለን ከማን ደሓን ኢና። ሓሳብካ የፈጽምካ በል። ኣሜን፣ ኣሜን፣ ኣንቲ በረኽቲ። ሓሳበይ ተፈጺመ ክዝክረኪ። ጽቡቕ። ኣነ እውን ኣይርስዓካን እየ ድሓን። ኣይርስዓካን። እያ ብልቢ ትርስዒ ኢኻ ክብለኪ። ቃል ቃል ኣይርስዓካን እየ ኣነ እውን። ብልቢ ቃል ላማቓል፣ ቃል መኽቱም ይብሉ ዓረብ። ጽቡቕ። መብሬ ኮነና ካብ ዝጸንሐ ሕቶታት በል ከም መዘናግዒ ገለ ኣስምዓና ብኽራርካ። እ? ክራር። ክራር ከም ዘልኩ ተዳሂለ እንደ መጀመርታ ምስ ተሰብረት፣ ስዑ እያ ክራር። ስዑ ገብራ ነበርኩ ሎም እንታይ ኢሉ። ድሕሪኡ ምስ ሰንበድካ ኣይተመለስካን? ማለት ይሕዘ ግን ክሳብ ሕጂ ኣይወፃለኝ ስምባደ ዝኾን ማለት ብንእሽተይ ስምብዶኻ ከቢድ። ሕጂ እውን ዝሰብረልካ ዘሎ ኮይኑ ስምዓካ ክኸውን እዩ እሞ። በቃ ጥንቅቕ ኢለ ድሓን ከይሰምዐና። ዓቢ ሓወይ ክፍላይ በየነ ይበሃል። በኹሪ ናይ ገዛና ማለት እዩ። ሲሲ ይበሃል። ኣዎ። እንታይ ከስምዓካ? መረፅካዮ ስምዓና እስኪ። መብራህቲ ገዛና ናይ ሰላም መኣደይ ኣርሒቓ ገሻላ ክትምለስ ያገደይ። ልዋም፣ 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 ልዋም ክብል ክሳብ ትምለሲ። ድቃስ የለ ቀትሪ ክሓስብ ብኣኺ። ቀትሪ እውን ተኾነ ዝዘናጋዕ ምሳይ። ልዋም፣ ልዋም ክብል ልዋም፣ ልዋመይ። ኣሆሆሆሆሆ፣ ኣሆሆሆሆሆ። ዘረስካያ ሕጂ ድያ ወላ? ኣብ ገለገለ ሰዓት እየ፣ ኣበጊሰ እየ። ፈጠራውነት ኣብ ኩሉ እዩ እሞ። ፈጠራ ሕጂ እንታይ፣ ከምዚ ኣብ ድምፂ እንታይ ደስ ዝብለኒ፣ ኦፔራ ካብ ፈትየ። ብዙሕ ኣይኮነን ኣብ ዓድና እምበር፣ ባርናባስ ገብር እዩ። ግን ኣሎ እቲ ናይ ኦፔራ። ትፍትን? እዋ፣ ሓደ ግዜስ እንታይ ገይረ መሲለኒ? ኣብ ጉጅለ ከለኹ ማለት እዩ። ሕጂ ነናትካ ኣቕሪባ ክትበሃል ንደቀምሓረ ከይድና። ምስቶም ኣብኡ ዝነበሩ ናይ ሃማተ ምስ ክንላለ ተባሂሉ ማለት እዩ። ሕጂ እሞ ረዘነ፣ እንታይ ኣለካ ገለ ፍሉይ ነገር ኢሉ ኦፔራ ኢልዮም። ብድፍረት። ብድፍረት። ከምዚ እንታይ ዝብል ከም ዘብካ ዓንዲ ኣነ ዘለኹዎ እንድሕር ኣብቲ ባይታ እንድሕር ወላ ይፍረስ ወላ ይዕኖ ብዘይገድስ ደስ ይብለኒ። ተኾይኑ ጽቡቕ ኣይኮነን እኳ ወላ ሓንቲ። ናተይ ግን ታሽም ግን ክሳብ ሕጂ ግን ኣይሰራሕኩሉን። ኣብ እምበር ይገብር ከም ዝኽሰይ። ሕጂ እንታይ ብሎ፣ እታ ከም ዛንታ እንተ ተበጊሳ፣ ሕጂ ዛንታ ሲ፣ እንታይ፣ ሰብኣይን ሰበይትን ነይሮም። ሰብኣይን ሰበይትን ዝነበሩስ፣ ሕጂ እታ ሰበይቲ ብኻልእ ሰባት ከም ዝበልዋ ማለት እዩ፣ ኣይወዓለን። ሕጂ እንታይ ብሎ፣ ንዑ ከጸልም ማለት እዩ። ሰሚዕካ ኣለኺ፣ ፌቨን? እንታይ እዩ ሰብኣይክስ ከምዚ ኢሉ በቃ፣ እንታይ፣ እዚ ምሽኪን ገለ፣ እንታይ ምሽኪን፣ ሰላሕ እንደላ ክትፈልጥ በል ሕጂ ካብ ካልእ ወሊዱ ኣሎ። ፌን ትኾን ሰበይቲ፣ ውልድ ምስ ሰምዐ። ኦኬ። ወላ ሓንቲ ተስፋ የብለን። ሕጂ ከጸልሞ ኢሎም፣ ወላ መክሰይ ብሓጺሩ፣ ወዲ ደርገፍ ከፍ እንዳበለ ኣምቡላንስ ይግሩ፣ ትካል በቃ ምስ መጽእ፣ ልክዕ ኣብቲ ካንሸሎ ኮዕኳዕኳዕ። መጽያ ንሳ ሕጂ ንዲርያ ዘላ። ጣዕ ብላ ነቲ ማዕጾ ግብ ወዲ እንታይ እዩ? ገለ እንታይ ሽሙ ብዛዕባ ክሰግር። ሕጂ ካብኡ ከምኡ ዓይነት ዝኽእል እንታይ እያ ማለት ሕጂ ኦኬ። እንታይ ይብልዑ? ተኩርለይ። ተኩርለይ ማለት ከምዚ ኣስተብህልለይ ወይ እውን ከምዚ፣ ኣስተውዕሊ። ቅድሚ ዝኾነ ምውሳድ ገለ ማለት ሕጂ እሳ እታ ኦፔራ ኢለ ክሳብ ሓስበ ማለት ሕጂ ተኩርለይ፣ ተኩርለይ፣ ቅድሚ ምውሳንኪ ሓሳቢት ኩንለይ፣ ቅድሚ ምውሳንኪ ሓሳቢት ኩንለይ። ግድን እዩ ግድን፣ ግድን እዩ ግድን፣ ሚዛንካ ክመዛዝን። ወው፣ ወው፣ ወው። ግዜን ዕድልን እሞ ይሃበኒ፣ ገባርን ሓዳግን ስዑ ክትኣምነኒ። ወው፣ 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 ወው። ሕጂ እታ ጓል ንወዲ ሰብ ዝቀባበሎ እቲ ናይ ተመሳሳይ ማለት ከምዚ እቲ ኦፔራ ማለት ኣይተቐልኩሉን፣ ከምኡ ዓይነት ግን ታሽሙ ዘሎ ማለት። ሕጂ ኣብቲ ናይ ደቀምሓረ ምስ ከድኩ ኣይፈልጥዎን። ከምዚ እቲ ኦፔራ ዝበሃል ከምዚ ዘኩሱ ኩሎም ሰሓብ ከምዚ ዜናው፣ ቡና ሓንቲ፣ ማር ባኔራ ቡን ተብላ ነይራ። ብሰሓቅ ለክሮ ብምሉእ እቲ ዘኽሳይ ብምሉእ ጀሚሩ ፋሕ። ሓደ እዋን እንታይ ሓንቲ ምጽእ ነይሮም ከም ዘኽሳይ ከም ዘኽሳይ ሰሚዕ ማለት እዩ። ሽዑ ጀሚረ፣ በቃ ሕጂ ረዘስ ማለት ጸጥ ኢሉ፣ ሕጂ እንታይ ከስማዕና ከም ዘኽሳይ ይብል። ኩሩሎ፣ ምስ በልኩስ፣ እንታይ መጺእ ናይ ዝበሉ ካብ ዘኽሳይ ነዝነዝ ኢሉ። ጓል በቃ ግደፍ፣ እዚ ኩሉ ዘኽሳይ ሽዋሕ። ሕጂ ኦፔራ ከምታት ይፈትን እዩ። ኣብ ቀረባ ግዜ ኦፔራ ክንርእየካ ተስፋ ገብር። ግዜ ትብል ኣላ። ብዛዕባ ናይ ግዜ ከምኡ ዓይነት። እቲ ካይዳስ ከምኡ። ብዛዕባ ግዜሲ፣ ህይወት እዩ። እንተጠቂምካሉሲ ዝዓበየ ሃብቲ እዩ። እንተዘይተጠቂምካሉ ግን እቲ ዝሓሰረ ትብል ተኽሳይ እያ። ጽብቕቲ እያ እታ ኣበሃህላ ተኽሳይ። እሳ እውን ኣላ ከምኡ ዓይነት ካይዳ፣ እቲ ከምዚ ኦፔራ ዓይነት። ግን ኣብቲ ክሳይ ኣብቲ ከም ዘልኩኻ ኣብቲ ናይ ማስ ሜድያ ናይ ኣይውጻእክዎን። እዚ ከምዚ እቲ ሰብ ይቕበሎ ዘይቅበሎን ንዑ ክትገድፎ። ግን ከም ዘልኩኻ ግን እንድሕር ደኣ እቲ ናተይ፣ ኢለዮ፣ ወላ ደይኮነ ምሸሎ ከም እንታይ እዩ፣ ሽዑ ካብኡ ግብረ መልሲ ይረክብ። እዋ። ሕጂ ከምኡ ደይ ምግባረይ ናተይ ዝሕለት እዩ ማለት እዩ። ዕዮ ገዛ ኸ እብል። እወ። ብኦፔራ ክንሪኤካ ድሕሪ ሕጂ። በቃ። ብስራሕ ኦፔራ ክንሪኤካ። ከመይ ተስፋ ኣለኒ ብቐርቡ ግን። መሊኡ። ብሓቂ በሊ። ብሓቂ። በዓል ሞያ ኢኻ መሲልካ ጸኒሕካ። ተስፋ ምሃብ እንዲ ጽቡቕ። እሰይ፣ በቃ ጽቡቕ፣ በቃ ኮይና ኣላ። ንዓ ክትብል በቃ ክሰርሓ እያ እዛ ግዜ ትብል፣ ወይ እውን እዚኣ ከም ብመልክዕ ድራማ ክሰርሓ እያ እዛ። ቀዳመይቲ ተዓዛቢትካ ኣነ ክኸውን እየ ሽዑ። በቃ፣ ሕጂ ይምከን። ጽቡቕ፣ ናብታ መንክር ክንምለስ በል። ሎሚ ሽምካ ጠፊኡ ብመንክር ኢኻ ትጽዋዕ ዘለኻ፣ ሰዓቢላ ኣላ። ከመይ እስከ መንክር? ጉድ እኮ እየ ረኺበ። ኣቦይና ድዩ ነብስኒ ረዘነ በቲኸ ባዕለይ። ሕጂ ናልከ መንክር፣ መንክር፣ መንክር። ሕጂ፣ ከም ስራሕ፣ ማለት ከም ሽም ዝኾነ ኣነ ክትፅውዖ ትኽእል ኢኻ። ኣጋጣሚ ካብተን ኣነ ዝተዋህብኩወን ሽም ካብ ኩለን ደሓን እየን። መንክር፣ ምስጉን ናይ ስዚኖ ለወጣ፣ ናይ ማይናስ ካብ ሕጂ ዘላ ኸዓ ዲጄ ማሚ፣ ኣብ ናይ ግብሪ ንጉስ ዝነበረት ከዓኒ፣ ናይ ወጊሑ ማለት እዩ። ተኣምር። ሕጂ እቶም ኩለን ኣስማት ከምዚ ደሓን ርዝን ርዝን ዘለ ቁሩብ እታ ናይ ዲጄ ማሚ ቁሩብ ናይ ክሳይ ከምዚ ወዲ ማማ ኮይና ትስማዓካ እምበር እተን ካልእ እኮ ደሓን ይፈትዎ እዮም ማለት ከምዚ ክሳይ። ግን እታ መንክር ዝብል ብመጉርሓ ግን እንታይ እያ? መጀመርታ ባዕለይ ክሳይ ገይረ። እታ ስምስን ባዕለይ ነብሲ ክሳይ ገይረ እዩ። ሕጂ፣ ሓንቲ ድራማ ሰሪሐ ማለት እዩ። መንክር ትብል ንዓ ክሳይ ገይረ፣ ክስም ምስ በልኳ፣ በቃ መንክር፣ መንክር፣ እኮ ጽቡቕ እዛ ክሳይ ገይረ፣ ሽዑ ባዕልኻ ዘበገስካያ ድርሰት እያ። እወ። ሕጂ እቲ ኣበጋግሳ ከመይ ይመስለኪ? ብርሃነ ይበሃል፣ ብርሃነ ክፍሉ ዓርከይ፣ ገጣማይ ዘያማይ። ሕጂ ናይ ዓርኩ ነይሩ። ኣውሎ ክደልዩኻ ኢሉኒ። ኣውሎ ክደልዩኻ ገለ ኢሉኒ። እንዳ ዶክተር እዩ። ሕራይ ኢለ። ሕጂ እንታይ ገይሮም ምስ ኣስመሮም ሕድራይ ኮይኖም ግጥሚ ከባቢ ክንደይ መኽለኪ? እቲ ፔጅ መዓት ዝበዝሕ፣ ኣርባዕተ ፔጅ ኣብኡ ጽሒፎም እዮም። በቃ ደሓን፣ ኣነ ኸዓ ከምዚ ክብል ከም ምእታው ጥራይ ወላ ሓንቲ ክተት እንዳልኩ፣ ድፍረት እዩ ኩሉ። በቃ ወላ ሓንቲ ክገብር ባህሊ ማለት እዩ። ዝኾነ ክገብር ባህሊ እዩ። ሕጂ ኣብኡ ምስ ኣተኹ ግን እንታይ ይብሉ? በቃ መድፈሪ፣ መድፈሪ፣ ስዋ፣ ስዋ፣ ስዋ ኢሎም፣ ኣጆ ስዋ ከዓ ብስኻ ደሓን። ሕጂ ግን ከምኡ ስኒ እሞ ይድፍር ኢለ፣ እዛ ስዋ ግብ ኣብላ። ከምዚ ፊልተር ዓይነት። ኣይ፣ በቃ ወስ፣ ወስ። ዋላ ተሳታፊያሲ ከም እንተሎ፣ ከምዚ ኣፈርኩ፣ ስዋ ባዕሉ ዝዛረብ ወይ ባዕሉ ዝሰርሕ ኮይኑ ዝስማዓካ፣ ግብ ኣብላኻ ካልኣይቲ። ሕጂ፣ በቃ ሕጂ ጽቡቕ ኣሎ፣ ከምዚ ክሳይ ማለት እዩ። ኢለ፣ ሽዑ፣ ሓደ ሰብኣይ ነይሩ፣ በቃ በል፣ ኣነ ኣውሎ ክብል ዝብል ሰብኣይ ማለት እዩ። ኖ፣ ረዘነ ይኽብል፣ ረዘነ ይኽብል፣ በቃ በሎ፣ ብዙሕ ይኽብል፣ ነገ ኢሎም፣ ንዓይ ኣብታ መድረኽ ኣድይቡኒ። ኣራይ። ኣብታ መድረኽ፣ ኣጋጣሚ ስዑ ኣብቲ ናይቲ ባንድ ዝነበሩ ስዑ በዓል፣ ድምፃዊ ቴዲ ኬር፣ ገለ እዩ ነይሩ። ኣብኣ ይድይብ። በዚ ባውዛ ናይ 1000 ዋት እያ። ኣብዛ፣ እቲ በዓል ካሜራ ኣብዛ ከምዛ ገይሩ ሒዙ ኸዓ ኣብዛ ግንባር ይሕዘ። ጀሚረ። በስ፣ እንታይ ምኹን ኢኻ ዓለም። ግፍዕ ማለት። ተልኩ፣ ተልኩ። ሕጂ ኩሉ ወላ ዝኾነ፣ ወላ ዝኾነ ቃል ብዜማ ይኮን። ጀሚርካ። ተልኩ፣ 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 ተጠቅዑኒ፣ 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 ከባቢ 2000 ኸውን። ይጥቅዑ። ወላ እቲ ሰብሲ፣ ሕጂ እቲ ዜማ ተካይድካ ከም ናይ ቁዞም ዓይነት ምሽ ኮይኑሲ፣ ከም ዘኽሰይ። ጸጥ ትብል ዲኻ፣ ጸጥ፣ ወላ ሃማ ይንቀሳቐስ፣ ይንቀሳቐስ እንዴ። ወላ ምሸት ኣና፣ ወላ እንታይ ተጠራጢሮም ትሪኦ ከም ንካ። ይጋገ ኣለኹ፣ ወላ ምሸት ናይ ኣውለስ ከም ዝወዛ፣ ጋዜና ዝገለበር፣ ስቕ በቃ። ሕጂ ብርሃነ ኣብ ቅድመይ ነይሩ። ትረኽቦ ከምዚ፣ እቲ ዓይነሲ፣ ናይ ብርሃነ ሕጂ ዓይኒ ፍሪ እዩ። ከምዚ ክነብዕ ደልየ፣ ካብ ስምዒታት ይኹን ዋ፣ ተልኩ፣ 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 ረሲነ። ምጥቃዕ ምስ ረኣኹ በትን፣ በትን ተሃውነ፣ ተሃውነ፣ ሽዑ ኢለ፣ ቱታ! ኢለ ኣብ መንጎ። ቱታ! እንታይ ይኸውን ኢሎም፣ እዛ ዋላ ሰብ። ቱታ! እዛ ገዛ ዳስ 40 እያ፣ ኣብ ገለ ኮንታ። ኢለ ተጀሚረ። እንታይ ረኺብካ? እንታይ እቲ ክሳይ ዶ ኮይነ፣ ድኻም ዶ ይኾን? ወላ ቃልሲ፣ ወላ ቢ ኣይንብብ፣ ወላ ገማጥ ቤት እዩ። ኣታ ወላ፣ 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 ካብ ጎልጎል መጺኻ ናብ ጸድፊ፣ ደየለ ተኽሳይ፣ ደየለ ረሃጽ በዚ ዳሽም ተባወዛ፣ ነቲዐ ከሎ። ባዕለይ ወላ ሓንቲ ክሳይ፣ ዘኾላ ሰብ፣ ኣውርዳ፣ ዘኾላ ሰብ ስራ። ስዑ፣ መወዳእታ ስዑ፣ በቃ፣ ባዕለይ። ምሽ ሕጂ እሕ ትብል ብራንኻ ጣዕብለና ገይሩ። እሕ ሓግዘኒ ማለት እዩ ወይ ገለ ተሓሚሳ ወላ ሽዑ። ቃልሲ ወላ እቲ ፍረ ቃል ምባል ኣብዩ። ተለኸየ ወላ ልኩ ኢለ ወላ ሓንቲ እንታይ። ድሓር ነስዑ ባዕለይ ኣጣቕዐ ኮፍ ኢሉ። ብርሃነ መፅኡ ካብ ረዘነ እኮ ተረኺቡ ኢሉ ኣስታይ ቀፂልዋ ማለት እዩ። ስዑ እቲ ሕፅኖት ክሳብ ኮይኑ ማለት እዩ። ኣብ ሕፅኖት ታች ንገሩ እቲ ፅቡቕ ሰጊሩ፣ እቲ ገዲሙ ነታ በይና፣ ነታ ተሃንኳ፣ ነታ ንዓ ቆሪፆም። ዘበላሸ። ንዓ ቆሪፆም ስሕቁ። እቶም እንዳ መርዓውቲ ኣብኡ ማለት እዩ። ግርም መዘናግዒ ኮንካ ቀኒኻ በለኒ። እዋ፣ ድሕሪ ወርሒ ገለ እንዲ ስዑ ብርሃነ መፅእ። እዋ፣ ንሓደ እዚኣ ክነግረካ፣ ንሓደ እዚኣ ክብለኒ። ብርሃነ። መፅእ ማለት ኣነ ከምዚ ሓደ ቆም ነገር ዘርእኒ። እንተ ደኣ ገለ፣ ዋይ፣ እቲ ሓደ ግዜ ኣውራት ገለ ብለኒ። ዋ፣ ኣታ ከመይ ኮይኑ ገለ ብለ፣ ዋይ፣ ነታ ክሰኒ ቆርጾማ ከም ዘፋኒ ክብል ኢሉ። በይኖም በቃ ክስዕዑ ንውዕል። ሕጂ ጠፋእኻ፣ ረዘነ፣ ሕጂ ጠፋእኻ ኢለ ኣይደቀስኩን። ከይደቀስኩ ሓዲራ፣ ኣይደቀስኩን። ብዛዕባ እቲ ካራክተር ሓሲበ፣ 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 ስዑ መንክር ዝብል ኣርእስቲ ሂበ። በቃ ሓንቲ ድራማ ጽሒፈ እየ መፂአ ኣለኹ ብሎ፣ ወግዒ ነይሩ፣ ወግዒ ርእዩ ማለት እዩ። ወግዒ ከም ትኸሎ፣ በቃ እዚኣ ጽቡቕቲ ገለ ኢሉኒ፣ እታ ስራሕ ማለት እዩ። እታ ኣርእስታ መንክር ገይረ፣ ልክዕ እታ ከመይ ገይረ ስዑ ክስታይ፣ ናብቲ ኣውሎ ከይድ ክብል ሲ፣ መስተ ሰትዩ እሞ፣ ሕጂ ልክዕ ከም ዝሰኸረ እዩ፣ እንታይ ገይረ። ሕጂ ኣብቲ ክስታይ፣ ኣብቲ ፊልም ክትሪኣ ከለኻ ልክዕ እያ ትመስል። ኣይ፣ ሰሪሐያ በዓ ገይረ። እታ መንክር ሂበ፣ ስዑ ካልኣይ፣ ራብዓይ፣ ካብ እናልኩ ስለ ሰሪሐያ ማለት እዩ። ባ፣ እታ መንክር ባዕለይ ክስታይ ገይረ፣ ከም ዝመስል እቲ ኣዋፃእታ ናይታ መንክር በዓ ገይረ። እታ መንክር ሂበ፣ ስዑ ካልኣይ፣ ራብዓይ፣ ካብ እናልኩ ስለ ሰሪሐያ ማለት እዩ። ባ፣ እታ መንክር ባዕለይ ክስታይ ገይረ፣ ከም ዝመስል እቲ ኣዋፃእታ ናይታ መንክር። ካብኡ በቃ መንክር፣ መንክር እንዳበለት መፂኣ፣ ስዑ እንታይ ጀሚረ ስዑ፣ ኣብ ዝኾነ ክሰርሕ ከሎ መንክር ህቦ ነቲ ክስታይ። ኣብ ዝኾነ ስራሕ ማለት እዩ፣ ከም መንክር፣ ነቲ መንክር ስባዕሎ። እንዳጎዳኹ፣ እንዳጎዳኹ መፅእ። ኣብ ግብሪ ንጉስ ስዑ፣ ተኣምር እያ ነይራ። ከምዚ እንትና ስዑ ወጊሑ ብክሳይ ፅሒፎ መፅእ ኣብዛ ናይ ሃዳናይ። እቲ ሽምሲ ከም ዝተገበርናዮ ኮነ እዩ። ኖ፣ ሓንቲ ጸገም የብሉን፣ እንታይ ዘይሽም ወላ ሓንቲ መንክር ወረ የለን። ኣብቲ ናይ፣ እንደገና ኣብቲ ናይ ሃዳናይ ከዓ መንክር ዝብል እንደገና እቲ ሽም። እታ ሽም ብኣ ትወፅእ፣ ኣብ ካልእ እውን ተጠቂምኩምላ ማለት እዩ። በቃ በታ ምስ በገስኩዋ፣ በቃ ብኣ ገይረ፣ ኣብ ክሳይ ገይረ፣ ኣብ ዝኾነ ከዓ በቃ መንክር ድሓን ጎረ ወላ ሓንቲ ጸገም የብሉን። ዘይክሳይ የለን። ኦኬ። የጎልሕ እምበር ኣይጥቅስ ኣይኮኑን ማለት እዩ። ሕጂ ብኸምኡ ኣብ ዝኾነ መንክር ዝብል ክሳይ ጌርና ማለት እዩ። ካብ ተዓዛቢ ዝረኸብካላ ርእይቶ እንታይ ይመስል ነይሩ? እታ መጀመርታ መንክር ኢልካ ዝሰራሕካያ ድራማኻ? ድሕሪኡ ኸ ክንደይ ክፋል ቀጺላ? መንክር ሕጂ ብጣዕሚ እያ ክሳይ ገይራ። ኣነ ከምቲ ዝጸበይክዎ ይኮን እንተሰርሐት ግን፣ ዋላ ኣብቲ ቪወርስ ኣዝያ በቃ ከምዚ እታ ቀዳመይቲ ስርሐት ኣዝያ ክሳይ ገይራ። ከባቢ፣ ክንደይ እሞ ኣብ ውሽጢ ወርሒ ዘይኮነሲ ከባቢ 350,000 ተራእያ ነይራ። ኣብቲ ክሳይ ማለት እዩ። ድሓር ብዝኾነ ግን ኣብቲ ተቐባልነትካ ብጣዕሚ መንክር፣ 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 ልክዕ ከምታ መንክርሲ መንክር። ሕጂ መንክር እንታይ እዩ ትርጉሙ ከዓ ማን ወላ ክሳይ ይብል። ግን መንክር እንታይ እዩ? ከምዚ ሓደ መስተንክር፣ ፍሉይ ነገር ዝገብር፣ ከምኡ ዓይነት ተኸታሊ ናይ ትኽሳይ። እቲ መንክር ግን በዓል እታ ሽምሲ ከምዚ ፍሉይነት ኣለዋ ንባዕላ ተኸታሊ። ሕጂ ከምዚ መስል እቲ ጉዳይ ናይ መንክር። ከዛ ሕቶታት በል ቁሩብ ኣውፅእ ከብለካ እየ። ቅድሚ ጥበብ ምጅማርካ ካራቲስታ እዩ ነይሩ ኢሎምኒ። ካራተ ጽቡቕ ፑሽ ኣፕ እውን 300 እዩ ዝበጽሕ፣ ዝወዳደሮ ኣይነበረን እዮም ዝብሉኻ እሞ። መጀመርታ ክተርእየና ኢኻ ፑሽ ኣፕ። ምን ዳ ነገር? መምሰኒ ዳ ስራሕ። በጺሐ እያ። ራስ ብራስ ዳ ነገር። ናትካ መቐደም ክንረአ ደሓን። ኣይ። ጉልበትካ ርኢኻ ኣነ። እዎ፣ ሕጂ እኮ ሓንቂቓ ክኸውን እየ እምበር፣ ዳርጋ እቲ ስፖርት ተሰጊረ እምበር፣ ኣብ ስፖርት ደሓን እየ፣ ይፈልጥ እየ ስፖርት ነይረ፣ ይጎይ ገለ ደሓን እየ። ወላ ደሓን እዩ። ዝመፀ ኸዓ ወላ ሓንቲ ጥቅሚ ባል የለን። ወላ ክንዲ እምባ ኹን፣ ወላ ክንዲ ትበተኽ እያ እታ መዓንጣኻ። ወላ ሓንቲ ክሳይ የለን። ምኽንያቱ፣ ከምኡ እዩ ባህሪ። እቲ ክሳይ ክኸውን ይኽእል እዩ። ግን ናይ ስፖርት እንታይ እዩ? ኣነ ግን ገርመኒ ስርሑ። ሕጂ ኣሎ ብዘይ ዕላማ ስልካ ትኸዶ ምሻሉ? ብዘይ ዕላማ። ጽባሕ ንጎስ እንታይ ይኸውን? ዘይብሉ ራእይ ዘይብሉ ምሻሉ? እዚ ካራተስ በቃ ሆይ ኢኻ ትብል። ጉዳይካ ገዲፍካ ዋላ ትምህርትካ ገዲፍካ ምሻሉ? እቲ ናትና ፎከስ ናብቲ ክሳይ ይኸይድ፣ ናብቲ ናይ ካራተ። በቃ ሕጂ፣ ተስፉ ዝበሃል ናይ ሃማቲ መራ ነይሩ ኣብ ቤት ትምህርቲ ጻዕዳ ክሽን፣ ኣብ ናይ ሃይስኩል ማለት እዩ። ትነጥር ኢኻ፣ ዋ፣ ኢልካ፣ ሕጂ እንታይ ኮይኑ ይስምዓካ? ከምዚ በቃ ዝኾነ ሰብ ዘቕረበካ ኮይኑ ይስምዓካ እዩ። ካራተ ስለ ተባሂልካሲ፣ ከምዚ በቃ ሓያል፣ እንዶ እንታይ ከምኡ በቃ እቲ ናይ ነገር ክሳይ፣ ናይ ነገር ንእስነት ክኸውን ይኽእል እዩ። ብሓጺሩ ግን በቃ ሙሉእ ምእንቲ ኢኻ ጋመጠን ትውዕል። ትኸይድ ገለ ገለ፣ ሒጻ፣ ሒጻ እኮ እዩ ተኽሲ። እዚ ከዓ ደም ቲፍ ቲፍ ዝብል። እዚ እኮ ገለ መለ በቃ፣ እዚ እኮ ከምዚ ኮይኑ። ወላ ካብቲ ቤት ትምህርቲ ምሽ ኣሎ፣ ክሳብ ሰዓት 6 7 ገለ ኣብኡ ኢኻ ትምሲ። እቲ ናይ ካራተ ግዜ ነበር ማለት እዩ። ሕጂ ካብኡ ናብኡ ርሑቕ ክትከድ ከለኻ። ኣብቲ ናይ ዓድና ናይ ክሳይ ኣሎ፣ ከም ሸኻ ዓይነት ብሎ፣ ካብኡ ነጸርካ። ሃያ፣ ጁንጆ፣ ዮ! ኢኻ ደግሞ ነቲ ክስታይ። ብምሉእ እቲ ናይ ተኻስ ኣብቲ ሙድ ከዓ ትወቃ ትኽስታይ። ገለ ገለ ታሽም ገይሩ ናይ ክንደይ በል ትበጺሕካ? ኣይ፣ ቀልጢፈ ክሳይ ገይረ። ማለት እቲ ኣብ ሬድ እና የሎ እውን ኣይኣተኻን። ከይደ ቁርባ ከይደ ሓደ ሰለስተ ወርሒ ገለ ዝተማሂረ ምማር። ግን ወላ ሓንቲ ውፅኢት ከይብሉን። ንምንታይ ይማሃር ነይረ? ወላ ሕጂ ዝሓስቦ ወላ ሓንቲ ንምንታይ ዕላማ ይማሃር? ማለት ሓደ ነገር ራእይ ክህልወካ ኣለዎ። ንኣብነት ካራተ ተማሂርካ ብዛዕባ ናይ ካራተ ትኸይድ፣ ለበላት ከም ዘልክዮ ለበል ትኸይድ፣ ገለገለ ትውድእ፣ ገለ ጉዳይ ይህልወካ፣ ማለት ተዕብዮ። ኣነ ግን እቲ ኣትየሞ ኢለ እየ። ሕጂ ነይሮም ኣብርሃም፣ በዓል ኣብርሃም ተወልደ፣ ድምፃዊ ኣብርሃም ዝበልኩ ኸ፣ ፕላስ ተኽሉ ገብረህይወት፣ ሕጂ እሱ ተኽሉ ገብረህይወት ክንዲ ዝበፅሕ ክንዎ ማለት እሱ ተማሃረ ሰብ መልክዕ ኣለኹ ማለት ምስ ተወሰደ ምስ ተባሂሉ ወላ ሓንቲ ፉ ኢልካ በዚ ክሳይ ኢልካ ጣቅ ብሎ ምሽ ወድኦ ኣታ ጌርካ ሕጂ ክሳይ ትገብር። ግን ብደይ ራእይ ዝነበረ ካራተ ተማሃርኩ እየ። ኣብቲ ናይ ስፖርት ኸ ዋላ ሓንቲ ሰሪሐ ደሓን። ኦኬ፣ ረሳዕካና ከለኻ ቁሩብ ሓሙሽተ ሽዱሽተ እሞ ውረደልና። ኣብ ብቕዓት ከሪኻ ዘለኻ ክንመዝነካ ምእንቲ ክንርእየካ። ካብተን ሲን ናብ ግብሪ ንጉስ ትገብረን ትዛረበን። ናኩተከ ገለ ኩሉ። ዝሃሉ ሃሉ በስመ አብ ወወልድ ወመንፈስ ቅዱስ ናኩተከ እግዚኦ። ናኩተከ፣ ናኩተከ። በስመ አብ፣ በስመ አብ፣ በስመ አብ፣ በስመ አብ፣ በስመ አብ። ሕጂ እኮ ማለት ከምዚ ኣትጸንሕ፣ ኣትጸንሕ፣ ኣትጸንሕ ምዃን ላይ ኩሉ ሓዋውሶ፣ ጥቕሚ ተምጽኦ ይብተኸ ናብቲ ናብ በስመ አብ ጸንሕ፣ ናብኡ ተጸንሕ፣ ከምኡ ዓይነት ካራክተር። ሕጂ፣ ናብ ናትካ ምርጫ ከምዚ ካብ ናይ ሃዳናይ በል ገለ በለና፣ ካብታ ንስኻ ዝመረጽካ። ኣብ ሃዳናይ ሕጂ፣ ኣብ ሃዳናይ ሕጂ ይብላ ሓንቲ። ማለት እቲ ካራክተር ባህላዊ እዩ፣ ወይ እውን ካብቲ ናይ ሃይማኖት ግዜ ውፅእ ስለ ዝበለ ደሓን። እቲ ግን ከም ዘልክኹ። ኣብ ናይ ሃዳናይ ንበል። ናይ ሃዳናይ ኣየን ተኽብለልኪ? እታ ዝመረጽካያ ንስኻ፣ ንዓኻ ደስ ትብለካ፣ ተዕግበካ። ኩሉ ደይ ክሳይ እዩ፣ ተተሓሓዘ እዩ ክሳይ። ኣበይ ውዒልኪ ትማሊ እንድዕልኪ? ኣበይ ውዒልኪ ትማሊ እንድዕልኪ? ምሳሕ ቀርብሉ ንሰብኣይኪ ትንድዕልኪ። ምሳሕ ቀርብሉ ንሰብኣይኪ ትንድዕልኪ። ሃኾኾኾኾ፣ ሃኾኾይ፣ ሃኾኾኾኾ፣ ሃኾኾ። ከምዚ ዝብል እዩ። ጣፍ ተዘሪኻ ንመርዓዊ እኾነካ። ሆሆሆሆየ፣ ሆሆ፣ ኢሎ። ላለየ፣ ድራማ እባ። ጣፍ ተዘሪኻ ንመርዓዊ እኾነካ። ዳጉሻ ተዘሪእካ ኸ? እ? ዳጉሻ ተዘሪእካ ኸ? ዳጉሻ ንስዋ እኾነካ። ካራክተር ከም ዝዝንግዕ ገለኒ። እሱ ኸዓ ከምኡ እዩ። ግን ሕልሙ ቀደም እቲ ዋጣ ንምምሳይ ትብል። ኣቦ ኸዓ ከምዚ ህርኩት ናይ ሓረስታይ ወይ እውን ብዛዕባ ናይ ታሽሙ ይኾን ደሊ እምበር፣ ከምዚ ናይ ዋጣ ሕጂ እቲ ዝበዝሕ ናይ ልክዕ ከምዚ ናይ ብራዘር ሴርሌ ዘልኩ እዛ ክራር ዋጣ፣ ኤገን እዚ ክራር። ሕጂ ኣብቲ ቀደም ናይ ባህሪ ከም ናይ ሓንየን ከምኡ ዓይነት ከምዚ ውፅኢት ዘይብሉ ከምኡ ኮይኑ ይስማዕ ነይሩ። ከምዚ ክሳይ ዓይነት ነይሩ። ሕጂ ምስ ዝነበረ ንቁሮ ናይ ትምህርቲ መንፈዓት ገለ ኸዓኒ ብኸምኡ እዩ እታ ምስ ሰበራ። ማሲ ናይ ትምህርቲ ደረጃ ይዓቢ ካብቲ ክሳይ ዝብለ ክሳይ ነይርዎ እምበር፣ ኩሉ ሓደ ወላ ሓንቲ ትምህርቲ እናኸድካ ከለኻ እቲ እውን ካልእ ከም ሞያ ማለት እዩ። ሕጂ ክትሪኦ ከለኻ፣ ስፔሻል ከማን ወላ ሓንቲ ዝበለጸ ከማን እቲ ኣብ ሰዓት ወላ ሓንቲ ዋጢሳ ትኸውን፣ እሱ እዩ ከማን። ኦኬ። ብኡ ውስጥ ክትናበር ትኽእል ኢኻ። ወላ ብኽራር እናሃረምካ ክትናበር ትኽእል ኢኻ። ተማሂርካ እውን ብዓብዩ እሱ እዩ። ጎኒ ጎኒስ ነይርዎ እዩ ከም ታሽሙ፣ ግን ኣብቲ ንሕብረተሰብ ዝለ ድሑር ስለ ዝተነበረ ናይ ክራር ድዩ ናይ ዋጣ፣ ብኸምኡ እዩ። እታ ክራር ምስ ተሰበረት ልበይ ክርትም ኢላ። ግን ብዝኾነ ግን ክሳብ ሕጂ ቃላት ግን ዳርጋ ኣብ ደሓን ዝኾነ ኣንፈት እዩ ዘሎ። ብዓብዩ እቲ ናይ ምቅናይ ጸገም ኩለኹም ገለ እምበር ኣብቲ እንድሕር ተቓኒዑ መጽያ እኳ ብዓብዩ እንታይ ዘለኻ? ቤትና፣ ቤትና። ካብ ስራሕካ ውፅእ ዝበላ ስለስተ ሕቶ ክሓተካ እየ። መጀመርያ ሶሻል ሜድያ ኣጠቓቕማኻ ከመይ? ማሕበራዊ መራኸቢታት ትጥቀም ዲኻ? ፌስቡክ፣ ዩቲዩብ፣ ትዊተር፣ ኢንስታግራም ትጥቀም ዲኻ? ፌስቡክ ጥቀም እየ። ኦኬ። ኣጠቓቕምኡ ከመይ ትብል እስከ? እቲ ዘለዎ ጎዳኢ ጎኑን ፅቡቕ ጎኑን ማሕበራዊ መራኸቢታት ምጥቃም። ሕጂ እቲ ክስታይ ኣለዎ፣ ነናቱ ብልጫ ኣለዎ። እቲ ዝበዝሐ ግን እቲ ጥቕሚ እዩ። ሕጂ ክትፈልጥ ኣለካ ማለት ሓደ ነገር ኣብዚኣ ማይ ውዒ ኣላ፣ ኣብዚኣ ከዓ ማይ ዝሑል ኣሎ። ሕጂ እንዳፈለጥካ ድዲ ኣቲኻዮ እምበር እቲ ዝበለፀ እቲ ዝዓበየስ እቲ ጥቕሚ እዩ። እንድሕር ደሊኻ ከዓ ንሕማቕ ከዓ ወላ ሓንቲ ክተግብሮ ትኽእል ኢኻ። ንኣብነት ናይ ሞባይል ተመፂና ሕጂ ሞባይል ሓደ ኒዮ ዘሎ ስግር ባሕሪ ዘሎ በቃ ልክዕ ኣብ ምሳኻ ዘሎ ታሽሙ ትገብር፣ ኮንታክት ትገብር፣ ተዕልል፣ ኩሉ ማለት ዝኾነ መልእኽትታት ተመሓላልፍ። ዘሴም ናይ ቀደም ነበረ ሕጂ ንርኢ። ንኣብነት ሓደ ኣብ ኒዮ ዘሎ ጫፍ ዘሎ ታሽሙ ናብኣ ክትከድ ከለኻ ብክስታይ ክትኸይድ ብእግርኻ፣ ድሓር ንእሽተይ መልእኽቲ ምሽ ኣሎ። ፅባሕ ከምዚ ጉዳይ ኣለና እሞ ምፃእ ንክትብል ኒዮ ከይድካ ትኸይድ ሓደ ጉዳይ ክህልወካ ኣሎ ማለት እዩ። ኣብዚኣ ግን ኣብ ሰዓት ግን ደውል ኣቢልካ እሞ ፅባሕ ከምዚኣ ከምዚኣ ዘላ ኢልካ ሕጂ እቲ ጥቕሙ ይዓቢ። እንድሕር ንሕማቕ ኮይኑ ከዓ ከምዚ ክሳይ እዩ። ንኣብነት ኣነ ሃሎ ኢለስ እቲ ናትካ ባህሪ እዩ ዝብል ናትካ። እቲ ንሕማቕ ትውዕሎ ትኽእል፣ ንፅቡቕ ትውዕሎ። ሓደ ጉዳይ ኣሎ ከምዚ ኢለ ኣላ ቢለ ንዓኽ እሞ ከምዚ ናይ ንክሶ ቴሌፎን ኣብኒ እሞ ንክሶ ከምዚ እሞ ሓደ ጉዳይ ኣሎ እናኽረክብ ንፅቡቕ ኢልካ ስዑ ወላ ረኺብካ እውን ንሕማቕ ክትገብር ትኽእል ኢኻ። ሕጂ ኣብቲ ናትካ ኣጠቓቕማ እዩ እቲ ዝኸሽ እምበር እቲ ዝዓበየ ብልጫ ኣሎ። እቲ ቀዳማይ ብልጭኡ። እቲ ንሕማቕ ዝሓስብካ ግን እቲ ከምዚ ክስታይ ማለት እዩ። ዘሴም ሕጂ ኣብ ናይ ፌስቡክ ሕጂ ልክዕ ብሓንሳብ ዘለኻ ኮይኑ ይስምዓካ። ገጥ ንገጥ እንዳተረኣኻ ተዕልል፣ እሂን ምሂን እንዳተባሃልካ ተዕልል፣ ገለ መለ ብዙሕ ክስታይ እዩ። ፈቲኻ ዘሴም ወላ እውን ናይ እቲ ዝዓበየ ናይ መውስቦ ብፌስቡክ ተላሊኻ ኣይትፈልጥን ኢኻ ወላ ሓንቲ። ወላ ካብ ጥራይ ወላ ጉር ተላሊኻ፣ ባ ከምዚ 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 ኢልካስ ጉዳይካ ታሽሙ ትገብር፣ ማዕረ ኩሉ ጥቕሚ ኣሎ። ክትሕሱ ከዓ ትኽእል ብኣንፃር። ብፌስቡክ ተላሊኻ ባ ኣነ ከምዚ እንድየ፣ እሞ ገለ በቃ ጥዕናይ ገለ ዓይነት እዩ፣ ከምዚ በቃ ገለ ገለ ታሽሙ ትገብር። ሕጂ ከምዚ ዘጋጠመ ሓንቲ ሰይ ከምኡ ተመሪዑ ብፌስቡክ ማለት እዩ። እቲ ናይ ክስታይ ማለት እዩ። ሕጂ ኣይትፈልጦን እያ ንሳ፣ በቲ ገፅ ገፅ እዮም ዝፋለጡ መፅኡ። ሕጂ እቲ ወዲ እንታይ ኮይኑ ፀኒሕ? ከምዚ እግሩስ ሕንክስ ይብል። ኦኬ። ኩሉ እቲ ጉዳይ ተወዲኡ፣ መርዓ ገለ ገለ በቃ ሕጂ እንታይ እዩ እንዳ እሞ ማለት ክትፈልጥ የብላን። እሞ እቲ ኣፈላልጣኹም ከመይ ድዩ? ምን ኣብ ደገ ናይ ከመይ ሕጂ ብፌስቡክ ኢና ንፋለጥ ገለ። ሕጂ እቲ መርዓ ክኣትዉ ከለዉ፣ ናብቲ መርዓ ክኣትዉ ከለዉ ማለት እዩ። እሞ እንታይ እያ ንገር ኢሎም። እቶም ዕሩኽ ምሻሉ፣ ኩሉ እታ ማለት እዩ። ሕጂ ሓንከስ በል ጎቦ፣ ኩሉ ኣይትሕንክስ። ሓንከስ በል ጎቦ፣ ሓንከስ በል ጎቦ፣ ሓንከስ በል ጎቦ፣ ሓንከስ በል ጎቦ እናበሉ፣ ልክዕ ጓላ ከም ጓላ መፅሓፍ ምሾ፣ ምሽፋን። ኩላ ኮፍ ሸፊኖም፣ ልክዕ ዘሴም ከዓ ኣውፂኦማ ማለት እዩ። ሓንከስ፣ ሓንከስ በል ጎቦ፣ እዛ ተሰጊሮማ። ሕጂ እዚ ከዓ ከምዚ ኣሎ፣ ባዕልኻ ትሽፍን ማለት ጉዳይ። ሕጂ ኣይትፈልጥን ኢኻ፣ በቲ ፌስቡክ ደምፀ ጉዳይ ተላሊኻ፣ ኦረዲ በቃ መርዓ በፂሕካ ኢኻ፣ ገለ መለ ከመይ እቲ ክሳይ፣ እቲ ናይ ምሕሳብ ገለ ግደፎ። ወረደ ወዲእኻ ትምህርቲ ከምዚ ወዲኡ ኢልካ ከምዚ ትብል ገለ ኣሎ እቲ ክሳይ። ፅቡቕ ነገሩ ፈሊጥካ ምጥቃም ማለት እዩ። በቃ ባዕልኻ እቲ ክሳይ ዛሽሙ እምበር፣ እቲ ዝዓበየ ግን እቲ ብልጫ እቲ ናቱ ጥቕሚ እዩ ዝዓበየ። እቲ ንሕማቕ ደልካ ብንዓኻ እዩ፣ ናትካ ባህሪ እዩ ንሱ። ኣብዚ ዘለናዮ ዘመን ፋራ ንብል ኢና፣ ወዲ ሹቕ ከዓ ንብል ኢና። ክልተ ምናልባት ነንበይነን መግለፂ ክህልወን ይኽእል፣ ካብ ኣጠቓቕማ ናይ ሰባት ማለት እዩ። ንስኻ ከም ረዘነ ፋራን ወዲ ሹቕን እንታይ መግለፂ ምሃብካዮም? ነፍሲ ወከፎም ትህቦም መግለፂ እንታይ ይመስል? እወ፣ ማለት ሕጂ ኣነ ንፋራ፣ ነቲ ፋራ ትብሎ ማለት ሓደ ነቲ ፋራ ብናተይ ክገልፆ ከለኹ ወዲ ዝግሄር ይብሎ። ወዲ ዝግሄር ከዓ ከመይ ማለት እዩ? ቁኑዕ፣ ዘይሕሱ፣ ዘየደናግር፣ ከም ዝተኮይኑ፣ በቃ ፋራ እዩ። ምክንያቱ ከመይ እዩ ሕጂ ሲምፕል ነገር፣ ልዋም ብልክዕ ንዓይ ትለኽኒ ማለት ሓደ ጉዳይ ኣሎ። እሞ ረዘነ እዘን 100,000 ንፊላ ሃቦ ዝብል። ኣነ ከዓ ልክዕ በቃ እዘን ቅርሺ ከይበልኩ፣ ወላ ሓደ ገንዘብ፣ ወላ ነታ ገንዘብ ከማን ከይረኣኹ፣ ከይታይሙ፣ እታ ዝሃብክኒ ጉዳይ ልክዕ ኣብ ፊልሞ ነብፅሓ። ኣብ ፊልሞ ነብፅሓ እኳ ስዑ፣ ዋ፣ ንሓደ ዓርካ ድያ ወላ ኣብቲ ጎናኻ ዘሎ ገለ ተዕልል ማለት እዩ። ዋ፣ ከምዚ እንድያ፣ ልዋም እንድያ፣ ካትም ብቐዳማይ ከምዚ ኢለስ፣ በቃ፣ 100,000 ንፊሉ ብፅሕ። ኣታ ክዲኻ ፋራ ካስኻ፣ ፋራ 100,000 ዳሞ፣ 100 ሒዝካ፣ እንታይ፣ ጅል ኣታ ሕጂ ከም እንታይ መግለጺ ኮይኑ እቲ ፈራሲ እንታይ እሞ ክትብሎ ኢኻ? ሕጂ እስኻ ግን ቀኒዕኻ ኢኻ ትብል ማለት እታ ጉቦኻ ልክዕ ኣብጺኻ ኣላ። ዋ፣ እዛ እሞ ወዲ ዝጌር እምበር ከመይ ኢልካ ፈራሲ? ይብሎ። ኣነ ከምኡ ማስ ከምዚ ከምኡ እየ ዝብል። ወዲ ሽቋ እንተኾንካ ከዓኒ፣ ከምዚ ኣሎ፣ ገሊኡ ካብቲ ሕብረተሰብ ውፅእ እንድሕር ኢልካ፣ ወይ ከምዚ፣ ካብቲ ከባቢኻ ጉልሕ እንድሕር ኢልካ፣ ኣነ ወዲ ሹቕ እንጂ ከምዚ እንጂ ገ ትብል። ሕጂ እቲ ወዲ ሹቕ ደብለካ ከለኻ እንታይ እዩ? ከምዚ ጽልዋ ናይ ካልእ ዓድታት፣ ናይ ካልእ ሃገራት፣ ምሻሉ? ናይ ካልእ ሃገራት ከምዚ ስታይል ገለ ኣምጺኻ ገለ ምሽ ፍሉይ ተኾይኑ፣ ኣነ ወዲ ሹቕ እንጂ ገለ ኢልካ ትብል። ሕጂ ካብቲ ናይ ባህልኻ ውፅእ እንድሕር ኢልካ ኮይኑ ይስምዓኒ ማለት እዩ። በቃ ወዲ ሹቕ እንጂ። ካልእ ብኣንጻሩ ከዓኒ፣ ከም ዝበልኩ ከዓኒ እታ ልዋም፣ ንረዘነ 100,000 ኣብጽሐሉ ኢልክኒ፣ ኣነ ኸዓ ናብ ፍለ ከብጽሕ ኢለ ገሚዐ ድየ ወላ ፍርቃ፣ ጣዕ ኣቢለ ሸኒገ እታ ጅምሮ፣ በቃ ጻውቲ እንዲ ኣኽሎ፣ ኣኽሎ፣ ጣዕ ኣቢለ ጸጊዐ። ዋ፣ ከመይ ድየ ወዲ ሹቕ ገለ ትብል። ሕጂ እቲ ናይ ወዲ ሹቕ ኣብ ብታሽሙ ከምዚ ክሳብ ኮይኑ ዝስምዓካ ኣብ ገዛኻ። ከምዚ እቲ ናይ ምትላልሲ ስዑ ኣዚኻ ወዲ ሹቕ ምዃንካ ከምዚ፣ ገለ ትብል። ወይ ከኣ ከምዚ ገለ ነገር ዕብልል እንድሕር ኣቢልካ ከዓኒ ወዲ ሹቕ እዩ። ኣብኡ እዩ እቲ ፍልልዩ እምበር፣ ዋላ ሓንቲ ክሳብ የብሉን። ኦኬ። ካልእ ከኣ በል፣ ተዓዘብትኻ፣ ኣድነቕትኻ ክትምለሰሎም ዝደለዩ ሕቶ፣ ፍቕራዊ ህይወትካ ከመይ ይመስል? ፍቕራዊ ህይወትካ ከመይ ይመስል? ናይ ፍቕሪ ጉዕዞኻ ከመይ ይመስል? በዓል ሓዳር ዲኻ? ኣፍቃሪት ኣላትካ ድያ? ብዛዕባ ከምኡ ዲኻ? ኣነ ኣብ ደቂ ሰባት ብዙሕ ፍቕሪ እዩ ዘለኒ። ማለት ካብቲ ናብቲ ንኹሉ ብሓደ ዓይነት ክትጥምቶ ደስ ይብለኒ። ዋላ ሓንቲ ማለት እንታይ ኣብ እንታይ ሽሙ ደስ ይብለኒ? ልዋም ምሽ ኣሎ ከም ልዋም፣ እንድሕር ፋይልና ናትኪ ጽቡቕ ክብል ደስ ይብለኒ። ማስ ከምዚ ተለዊጥኪ ዓቢኺ ጽቡቕ ታሪኽ ክርኢ ከለኹ ብጣዕሚ እየ ሕጎስ። ብዛዕባ ከምዚ፣ ኣለዉ ኣብ ገለ ገለ ምሽት ጽቡቕ ብዙሓት መንእሰያት ገለ ትርኢ። ንኣብነት ከምዚ ኣብ ገለ ገለ ነበሩ ታሕቲ ብዙሓት መንእሰያት ክሳይ ይኸውን ብነብሲ ገለ ይነብዕ። ናይ ብሓቂ እየ ሰለሞን። ብጣዕሚ እየ ከምዚ ደስ ዝብለኒ ማለት እዩ። ሕጂ ናይ ፍቕሪ ናይ ደቂ ሰብ፣ ብጣዕሚ እየ ሰብ ዝፈቱ። ወላ ሓንቲ ሰብ ባል ክሳይ የብለይን። ግን፣ ብዛዕባ እቲ ናይ ማሕበራዊ ናይ ናብራ ተልካ ከኣ ንሱ ደርገፍ እየ ዘለኹ። ማለት ኣይኣተኽዎን እቲ ጉዳይ። ተሓስቦ ኢኻ፣ ግን ገለ ገለ ጉዳይ ምሽ ኣሎ፣ ክበጽሖ ዝብል ግን ኣለዋ። ንዐን ምብጻሕ እዩ እቲ ክሳይ እምበር፣ ንዑ ከይበጻሕኩስ ከመይ ኢለ ክሳይ ትብል? ድሓር ቀዳምነት ነብስኻ፣ ክትጣጣሕ ኣለዋ። ናይ ስዑ ጉዳይ ናብራ ክትማልእ ተኾንካ። ምኽንያቱ፣ ረዘነ ሓደ ነበረስ ክልተ እዩ ዝኸውን ዘሎ። ክልተ ነበረ ምፍራይ ኣሎ፣ ምጭጫሕ ኣሎ፣ እንዳተበዝሓ ክትከድ ኣለካ። ነዚ ምብዛሕ ድሕር ኮይኑ ኸ ብኸመይ እዮም እንዳ፣ ክካየድ ዘለዎ? ስለዚ እቲ ቀዳማይ ዘሎ፣ እቲ፣ ነብሱ ይኽእል፣ ነብሱ ምስ ኸኣለ ጋል ሰብ ተምጽእ፣ ጋል ሰብ ኣምጺእኻ ከዓኒ፣ ወላ ሓንቲ ከም ዓለምካ ኣይትኸውን። ስለዚ፣ እወ፣ ቀንዲ ግን እቲ ጉዳያት ናይቲ፣ ክበጽሖ ትብል ራእይ ወይ እውን ልክዕ እቲ ኣነሲ ከምዚ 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 ገይረ ኢልካ ትምድብ ከም ሰብ ንዕኡ ስለ ዘይበጻሕኩ እየ እምበር ደሓን። ኣብቲ መስርሕ እውን የለኻን? ኣብቲ መስርሕ እውን የለኻን? መጻምድቲ ገና እያ ክሳብ ሕጂ? ኣይ፣ የላን። ዋላ ሓንቲ፣ ኩሉ ሓደ እዩ በቃ፣ ከም ሕውነት ኣሎ። ከምዚ ክሳይ ዝብል እምበር፣ ከምዚ ክሳይ ኣይኮነን። ገለ ገለ እንድሕር፣ እተን ዝብለን ከኣ ኣለዋ፣ ገለ ገለ ውሽጢ ከኣ ከምዚ፣ ጠምያ ኮላ ፍሽኽ ትብል ትረክብ ከኣ ጽቡቕ እዩ። እዚኣ ሕጂ ውዒላ ከይሓደርካ ኩላ ማታ። ወፈራ ጌርና ከነዳልየካ እሞ። ወፈራ ጌርና ከነዳሊ። እንታይ ወፈራ? መሓዙት ክተለዋ፣ ድምፂ እንተለዋ፣ እንታይ ፀገም ኣለዎ? ቡና ክተለዋ። ዋላ ከምፀልካ እየ ጆ። ዋላ ፍሽኽ ኢላትኒ፣ ቻው። ስኻ ብጓዕ ደርገፍ ደርጋ ኢልካ ትመፅእ፣ ፍሽኽ፣ ኣንቲ ስኸሲ፣ መግቢ እኳ ሓሳብ። ንስኺ እኮ ማይ ኢኺ፣ ንስኺ እኮ ህይወት ኢኺ። እንታይ ካላ እንታይ ኣለዎ ኢልካ፣ እቲ ናብራ ገለ፣ ግን ኣይርከባን፣ ማለት እንዴ፣ እስካ ሕጂ ኣብ ላዕልን ታሕትን ዘለኹ ናብ ንምንዳይ። የሳልጠልካ ደሓን። ንዓኻ ትመስል ይሃብካ። ኣሜን። ምረቕ፣ ምረቕ። ሕራይ በላ መወዳእታ ምናልባት፣ ሰብ ክመሃረሉ ኣለዎ ትብሎ ዘጋጠመካ ፍጻሜታት ዘይትርስዖ ተልዩ ኣካፍለና። እወ፣ ሕጂ፣ ኣሎ ኣብ ናይ ሃዳናይ እቲ እንቋቑሖ ይሰርቕ እዩ። ኣብቲ ገዛውቲ ገለ መለ። ሕጂ እቲ ካራክተር ነታ ዓዲ ድርብሸ። ከምዚ ምሽል መደንገል ካራክተር ከምኡ ዓይነት፣ ከምዚ ሓውሲ ተሓዊሉ ናቱ ጠባይ ዋጣ ዝፈቱ ገለ መለ። ሕጂ እንታይ እዩ ሽሙ ግን እሞ ኣነስ ኣብ ቆፎ፣ ካብ ቆፎስ እንቋቑሖ ክሰርቕ እዩ ክሳይ ማለት። በቃ ሕራይ፣ ሕራይ ዘሎ ከብለስ ኣነ ኣብቲ ቆፎ ከመይ ኢለስ ተሸኺተ ከመይ ኢለ ኣቑቑለ። ቆፎ ፈይጥ ከላ ቆፎ? እኽሊ መቐመጢ። ከቢድ። እወ። ከቢድ። መገልበጢ ይብሉ፣ ናብዚ መገልበጢ ይብሉ፣ ተሸኺልካ፣ ተሸኺልካ። ከይደ ቤተኛ፣ ፈሪ፣ ፈሪ። ብሙሉ ነብሰይ ናብ ዝታሽሙ ኮይኑ፣ በቃ በርበረ ሓወስ መስል። ሙሉእ እኽሊ ድዩ ነይሩ ኸ? ሙሉእ እኽሊ ድዩ ነይሩ? ነብሰይ ሙሉእ ዳርጋ ኸይዱ። እግረይ ጥራይ ከምላ፣ ጥልቅ ኢለ ብላ ከምዚ። እግርኻ ወላ ሓንቲ ክዛረብ ዘይዛረብ ካልእ ተሰሚዐ ንውሽጢ ኣትያ ከምዚ ኢለ። ሕጂ ዳርጋ ዘቆቆ ዘቆቆ ኮይኑ፣ በቃ ደሓን እዩ ባዕሉ ወጊሓ ዕንትር ስለ ዘለኻ፣ ኣታ ሃይሉ፣ ኣታ ሃይሉ፣ ሰሓቦ፣ ሰሓቦ ኮይኑ፣ በዓል ሚሮ ጸጋይ በዚ ኣጋጣሚ ኩሎም የመስግኖም፣ እንቋዕ ህይወት ኣድሓንኩም ኢለ፣ ጣሽሙ ንገብር። ሕጂ ከምኡ የጋጥመካ እዩ፣ ኣብቲ ስራሕ ማለት ማዕረ ክንደይ ኣብቲ ናይ ህይወትካ ገለ መለ። ሕጂ እቲ ኣብቲ ቆፎ ምስ ተሸኸትኩ በቃ። መንቀሳቐሲ ምዝራብ የለን። የለ፣ ጥራይ የለ። ኣንታ፣ ሕጂ ተደፊኤ፣ ምስ ተደፋእካ ብዙሕ ሳይ ኣይመጽእን። ሳይ። ደሓር ስምባደ ኣሎ፣ ገለ ኣሎ። ሕጂ ኣታ ኣውጻኢ ቆቶ፣ በይኑ ከውጽእ እንኳ ምውጻእ የለን። ኣታ ኮይኑ ይመስለኒ፣ እቲ ደሓር ተራኻስ በቃ፣ ወላ፣ ወላ ኢለ፣ ወላ ከምዛ ከምዛ ኮይኑ። ስዑ ብሓር እሞ ንቐይራ ኢልና፣ ኣብቲ ናይ ወላ ሓንቲ ዘይረብሽ ኣብቲ ናይ ኣፍ ደገ ናይቲ ገዛ፣ ካብኡ ኖርማል ምስራሕ ኮይነ እታ ክሳይ ማለት ሰሪቐ፣ ኖርማል ተበልዖ ማለት እንቋዕ ሓንቲ ክሳይ ይብሉ። በዚኣ ክሳይ እንቋዕ ሰላም ወጻኻ በዳ። ከምኡ ኣሎ። ቅድም እዚ ኣብ ጉጅለ ኮለና ናይ ኤሪትሪ ኢና ክሳይ ጌርና ኔርና እናሰራሕና ኮለና፣ ኣይ፣ ኣቕርቦም ካብ መስለኒ ከም ናይ ማሕነቕ ዘለዋ እያ። ሕጂ፣ እዮብ፣ ስነ ጥበባዊ እዮብ ሃብተስላሴ ማለት እዩ። ሕጂ ኣብ ቤት ገርግሽ ስኢልና ኸድና። ቅድም እዩ፣ ዋላ ሓንቲ ኣፍልጦ የብልና። ዋላ ሓንቲ ከም እንታይ ሽግር። ሕጂ እታ ገመድ ከም ናይ ክሳይ ዓይነት። እዚ መሸንቆዓ ዝነቕሰን ከሎ ዝካዎ ከምኡ ዓይነት እዩ። ኣብኡ ሕጂ እቲ ካሜራማን በቲ ናይ እንደዚ ናይ ቤተሰብ ይብል፣ ግን ሕጂ ተወዲ ተሓኒቑ፣ ናይ ብሓቂ። በልና፣ ኣጆኻ፣ ገለ ንብል። ከይዱ በቃ፣ ከይዱ በቃ፣ ቁሩብ ነንጽሒት በቃ መኸንተ እቲ ክሳይ፣ ጥራይ ይብል። ኣታ ናይ ብሓቂ መስለኒ፣ ናይ ብሓቂ እታ ካሜራ። እግሩ ከምዚ ጌርና፣ ኣፍ ኣቢልና ኣፍ ጌርና፣ ብኸምዚ። ሕጂ ከምኡታት ናይ ህይወት ከፈት፣ ናይ ህይወት፣ ናይ ቁሩብ ነንጽሒት ወላ ሓንቲ። እቲ ክብለክ ኣለኹ፣ እቲ ገመድካ ከምዚ፣ ካብኡ ምሸሎ እዚ ናይ መኹባዕቲ ይሰርሓሉ፣ ናይ ስዋ። ኦኬ፣ እወ፣ ገመድ። ክሽቀቕ መዓት እዩ። እወ። በቃ፣ ሕጂ በቃ እዚ ስምራት ኮይኑ በቃ፣ ኢላ ከምዚ ከይዱ በቃ እንታይ ሽሙ። ሕጂ ከምኡ ኣሎ፣ ብዙሕ ኣብቲ ናይ መስርሕ፣ ኣብቲ ናይ ድራማ ክትሰርሖ ወላ ብዙሕ ዘጋጥመካ ህይወት ማለት ከምኡ ኣሎ። ሕጂ ከምኡታት ናይ ነገር ናይ ህይወት ማለት እዩ። ብፍሉይ ኣብ ግብሪ ንጉስ ከ ናይ ብሓቂ ድዩ መብሬ ዝቕጥቅጠካ ነይሩ? ናይ ብሓቂ ድዩ መብሬ ዝቕጥቅጠካ ነይሩ? መብሬ እታ ካራክተር? ኣነ ግደፍ የብሎ። ንማምላሽ ወይ ደኣ ከብካያን ገንዘብ ተለካ፣ ደሓን። እንታይ ደኣ ሓላፊ ተተላሓሕና ክንጠፍእ ተኾይና እምበር፣ ንዓይ ለኪምካ ኣታትዎ ክሳይ የለን ንብሉ። ሕጂ ናይ መብሬ እንታይ እዩ? ኣብ ስምዒት ኣብ ስምዒት ይኣቱ። ይኣቱ። ካልኣይ ከ ይውስኽ እዩ። ማለት፣ ሕጂ ንኣብነት ኣብታ ናይ ሱማር ዝገብረለይ፣ ናይ ሱማር ዝውትፈለይ፣ ኣነ ኣብቲ ኣፍ ደገ ናይቲ ገዛ ኣለኹ። እሱ ኸዓ ኣብቲ ውሽጢ ገዛ ደቂሱ ኣሎ። ሕጂ በቲ ዛንታ ታሽሙ፣ ወላ ንዓይ ክብዚ ይድበልዓና፣ ከምኡ ክብሎ ከለኹ፣ ይስማዓኒ እዩ፣ ምሸት። እሱ ተካል ውዒሉ ብዛዕባ ደበሳይ ክሓስብ፣ ደበሳይ በቃ ወዲ ሓዉ ሕጂ ከመይ ኢሉ ወፅኦ፣ ጠፊኡ፣ እንታይ ይረኽቦ፣ ገለ ኢሉ ከምዚ ምሸት ናይ ነገር ክሳይ ማለት እዩ። ሓወቦ፣ ኣቦኡ ሻዕ ስለ ዝታሽሙ፣ ከምኡ ኣቦኡ እዩ፣ ኣቦኡ ስለ ዝሞተ። ሕጂ ብዛዕባ እዩ ክጭነቕ ዝሓደረ። ኣነ ኸዓ ጉዳይ ከዓኒ፣ ጉዳይ ከመይ ኢለ ዲያቆን ምጽያ። ዲያቆን ተምጽእ ከዓኒ እታ ጻላ ርሕላ። ጻላ ርሕላ ኸዓ ተባሂና ከዓኒ ቻው። ጉዳይ መርዓኻ እዩ፣ ዋላ ጉዳይ ብሓጺሩ ሲ ሓደ ነገር፣ ክሳይ ጌርካ ኣለኻ ማለት እዩ። ኣብኡ ኮይኑ ስዑ፣ ኣታ ቆልዓ ግደፍ እባ፣ ግደፍ፣ ግደፍ። ኣታ ኣቦ እሞ ባዕልኻ እንዲኻ ዲያቆን ኩነን ምሽ፣ ኩንካኒ፣ ዲያቆን እባ ኩነንካ፣ ባዕልኻ እንዲኻ ኩነንካኒ፣ ገለ ሕጂ ኣውተሮ። እማ ግደፍ፣ እማ ምለይቲ ዲኻ ከም ዕንጭራር ጭር እናልካ ሲ፣ ክትብል፣ ግደፍ፣ በቃ ኣለኹ፣ ግደፍ። እሞ ደሓን፣ ዲያቆን፣ ኣይሰምዖን እዩ። እቲ ጉዳይ እንታይ ትገብር ኣነ? ንስኻ ኩላትና ኣብቲ ገዛስ በጉዳይካ እዩ፣ ሕማምካ ማለት እዩ። ኦፍ፣ ኣይትዱ። ሕጂ እንታይ ነይራ እታ ክሳይ መፅዩ ኣፍ ዳዕሰን ነይሩ። እታ ኣብቲ ክሳይ ነይራ፣ ኣብቲ ጽሑፍ ነበረ፣ ስክሪፕት። እዋ፣ ሕጂ ኣብቲ ናይ ፊቱ ኣብቲ ክሳይ ጸኒሕዎ ድዩ ትቕኒ ዋላ ገለ እንድዒ እቲ ሱማ ማለት፣ ሱማ ናይ ዕፉን ተጨፍጭፉ እዩ። የጨፍጭፉ እኮ ዝነቐጸ እዩ ኸዓ። ተጨፍጭፉ እንዲ ይሓርደካ እዩ፣ ሕጂ ከም ክሳይ ዓይነት ዕሙቕ ዕሙቕ ደሚሩ። ኦፍ፣ ኣይምስዑ ናይ ብሓኒ። ታክ! ምስ በለን ኣዛ ቆርቆሮት፣ እዚ ኩሉ ደም፣ ደም ጥራይ ኮይኑ ዘቕጽል። ኣታ ሰብኣይ፣ ኣብ ክንደይ ስንና ረጊፍና ዘለና ስንና ኣብ ደቑዖ ዝገበረና፣ ናይ ብሓቂ ሓሪቕ ኣለኹ ከምዚ ክስእል። እንታይ ይረካ፣ እንታይ ካብ ኢሉ ገይሩ? ኣታ ርዙን፣ እንታይ ክትጽብቕ ኣለ? በዓል እሞ እንታይ፣ እንታይ ኢሉ ስዕቦ፣ ማለት እዩ፣ ማለት እዩ። ጎይና ተሪፋ ትሰርሕ ኸዓ። ማለት ስዕቦ፣ ኣቲኻ ኢኻ ስራሕ፣ ከመይ ዝጽብቕ ኢኻ ትሓስብ። እዋ። ብስም ኣይኮነን፣ ዋላ ድኹዕ እናተባሃለ፣ ዋላ ገለ ነገር ትኣቱ ማለት እዩ። ኦኬ። ሕጂ ኣለዉ፣ ገለ ገለ ሕጂ፣ ኣይንገብርና ብሉ፣ ናና ሳይላኒ። ኣነ ግን ዝኾነ ትኹን ጥራይ መትላየን ዛንታ ኣለዎ እምበር ኣትወ ዝኾነ ጉዳይ። እምበር ሕጂስ ኣብ ናይ ግብሪ ንጉስ ጥራይ እታ ናይ ድኹዒ ድኹዒ ኣብ ርእስኻ ሓደ ሰብ ድኹዒ ክውዕል ከሎ ከምዚ ማዕረ ከምዚ ክሳይ ከቢድ እዩ። እቲ ናይ ክሳይ እሞ ኸዓ ክሳይ ሕጂ ባዕለይ ኢኻ ኣምፂኣ እታ ሓሳብ። ካብታ ገዛ ውርድ ምስ በልናስ እቲ እንታይ ኢለ ክሻ ዝመልኣ ድኹዒ ፅቡቕ እንተሎ ከምዚ ኣብኡ ነይሮም። ብኣታ መብሪ እዚኣስ ከምዚ ክሳይ ኮይኑ ዘይሰርሕ ገይሩ። በቃ ፅቡቕ ሕጂ ፅቡቕ ናይ ወጊሑ ናይ መብሪኻ ሓሳብ ትቀባበል ኢኻ። እቲ ሓሳባት ገለ መምሸት ዝኾነ ከብሎ እሞ ከምዚኣ ፅቡቕ በቃ እሞ ገለ እሞ ኣነ ሓዘልካ ከም ጌርና ባዕለይ ኣምፅያ ባዕለይ ኢኻ ትደፍን እያ። ሕጂ ንምንታይ እዩ ነቲ ስራሕ ንክትፅበቕ ወላ ሓንቲ ካልእ ኣይኮነን። ሕጂ ከምዚ ብዙሕ እዩ ዘጋጥመካ ኣብቲ ክሳይ ማለት እዩ። ብፍሉይ ከ ከምዚ ተፈጥሮኻ ምኽንያት ዝገበረ ወይ ኣቃውማኻ ምኽንያት ዝገበረ ዘጋጥመካ ነገር እንተልዩ? ኣይ ክሳብ ሕጂ እኳ ወላ ሓንቲ እንዲ ማለት ከምዚ ኣነ እንታይ ይብል ነብሰይ ደኣምን፣ እንታይ ኣበሃህላ መሲልኪ ኩሉ ግዜ ከም ጠቕሲ ታሽሙ ገለ ናይ ኣሜሪካውያን ዝብልዋ ማለት እዩ። ኩሉ ግዜ ንነብስኻ ዝመስል ካብ ዘይሃለወ እስኻ ኩሉ ግዜ እሳ እያ ትመስልካ። ጉሉሕ ኢኻ፣ እስኻ ድላይካ ትገብራ፣ እስኻ ትሓምካ፣ እስኻ ትገብራ። ሕጂ ኣነ ኸ እንታይ ዝብል እምነት ኣለኒ? ኣነ ከም ረዘነ ንነብሰይሲ በቃ ወላ ሓንቲ ከምኡ እዩ። ወላ ሓንቲ ዘኽሲ ሓደ ደፍናዕ ጸሎሎ መስሎ ዝመጽእ፣ ሓደ ታሽሞ ክመጽእ፣ ሓደ ሓጺር መጽእ፣ ሓደ ነዊሕ፣ ከምኡ እዩ ናይ ክሳይ። ህይወትካ ናይ ዓለም ነገር ከምኡ እያ። ወይ ከምዚ ሓንጀበራ እንከሎ፣ ከምኡ ተዘይኮንካ ጽባቐ ኣይምሃለዋን ናይ ዓለም ነገር። ማሲ ኩልኻ ሓደ ዓይነት ነዋሕቲ፣ ኣፍንጫኻ ወላ በላሕቲ ከም ዝኸውን፣ ጨጉርኻ ንኸም ዝደለ፣ ወላ ሓንቲ ሓደ ዓይነት ታሽሙ ትኸውን። እቲ መቐረት ናይ ዓለም። The same ወላ ኣብቲ ናይ ጽባቐሲ፣ ኣብኡ ጽባቐን ሕማቕንሲ ኣይምሃለዎን ማለት እዩ። ሓደ ዓይነት ለቨል ትብል ዝህሉ። ንኸምኡ ንምባል እዩ ማለት እዩ። ወላ ጽቡቕ። መደባትካ ዓለና በል መወዳእትኡ። ብደርፊ ዘለካ መደባት፣ ሓንቲ ኣውድዮ እውን ዘርጊሕካ ከም ዘለኻ ሰሚዐ ኣለኹ። ብዛዕባ እሞ ንእሽተይ ትንክፍ ኣብለልና። ኣብ ደርፍን ኣብ ድራማን ዘሎ መደባትካ ከዓ ኣለና። ኣውድዮ እኳ ብዛዕባ ናይ ድራማ እዩ፣ ማለት ከም ናይ ድራማ እዩ ብዙሕ ኣይኮነን። ብዋጣ ኣለዋ ገለ፣ ግን ብስሩዕ ኣይተሰርሐን። ግን ኣለዋ እተን ክሳይ። ሕጂ ሓንቲ ከዓ ኣላ ናይ ህድሞና ክሳይ ዝገበራ ክሳብ ሕጂ ዘላ ማለት እዩ። ኣበይ ኣላ? ኣብዚ መጋሚክስ ኣላ። ውሻጥ ልባ እያ ትብል እታ ክሳይ እታ ሓሳብ። ከምዚ ናይ ኦልድ ስታይል፣ ከም ናይ ቀደም፣ ኣብ ናይ ቀደም ናይ ክሳይ ዘለዎ ከምኡ ዓይነት ዋላ እቲ ዜማ ተካይዳ። ግን ባዕሉ ፕሮዲስ ትገብራ ማለት እዩ ህድሞና። ኩሉ ተወዲኡ እዩ። እታ ናይ ስቱድዮ ምኽፋል፣ እታ ማስተር ምምጻእ ጥራይ እምበር፣ ዳርጋ እታ ድምጺ ኣትዩ፣ ወላ ክሳይ ኣትዩ። እቲ ናይ ጉዳይ ምስራሕ ንዕኡ እዩ ዝምልከት። ማለት እዩ ክሳይ። እምበር ኩሉ ግዜ ፓውሎ ራኾይኑ፣ ኣታ ረዘነ፣ ግደፍ እባ፣ ጫጭሓ እኮ እዛ ደርፊ። እንታይ፣ ንማስ እንዲኻ፣ ደሊኻ እዮም። ኣታ ፓውሎ፣ እሞ ደሓን ኣለኹ፣ ንላዕላይ ኣካል ኣለዎ፣ ንሶም፣ ንሶም ባዕሉ ግበር። ሕጂ ባዕልኻ እውን ክትገብሮ ትኽእል ኢኻ፣ ግን ኣበጋሲ ባዕሉ ስለ ዝኾነ፣ ባዕሉ ኩሉ ናይ ኩላይ ስለ ዝወድኦ፣ ናይ እርጋኑ ናይ ገለ ስለ ዝወድኦ፣ ስጋዕ እቲ መፈጸምቱ ንዕኡ ክሳይ ዝምልከት። ወላ እውን ግን ናተይ ከዓ ካልእ ክትገብር ትኽእል ኢኻ። ኣሎ፣ ወላ ሕጂ ክሰርሓልካ እውን እዩ። ከም ዓለም መወይሎም ክሳብ ይብሉ፣ ወላ ሓንቲ ጸገም ዝበሃል የለን። ይትብተብ። ንዕኹ ዳር መደብ መልክዓ ዘውልድ እንታይ ዘለዎ ጸገም ሸፈተ። እምበር ከም መደብ ሕጂ ኣለዎ። ማለት ከምዚ፣ I hope ከምዚ ኣምላኽ ኩሉ ምጽሓይ ይፈጽሞ ይበለና እምበር፣ ኣብቲ ዓውዲ ካብ ሃለና እሞ ኸዓ ሰባት ካብ ኮናስ ግድን እዩ። ራእይ ክህልወካ ወይ እውን ክትበጽሖ ትደሊ ትጥምቶ ነገርስ ኣሎ ግድን ማለት እዩ። ሕጂ ኣለዋ ከምዚ ተኸታተልቲ ዝጽሕፈን ኣለዋ። ከም ሓሳብ ዘታሽም ከሎ ሓደ ሰለስተ ዝኾና ኣለዋ። ፓይሎት ትብል ኣላ ሓንቲ፣ ብሓጺሩ ደሓን ገለ ገለ ኣለዋ። ኣብ መስርሕ ዘለዋ። ኣብቲ ሕብረተሰብ ደሓን ምዃና በቃ ሽምበራ ዞራ ገሊኡ መሃር ከምዚ ክሳይ ዓይነት እዩ። ገሊኡ ከዓ ልክዕ ኣብቲ ዘሎ ህይወት ከዓ ትገልጽ ኣለዋ። ካልእ እቲ ጎኒ ጎኒ ከምዚ ኮሜዲ ይበሃል። ኮሜዲ ከዓ እቲ ናይ እዋናዊ ንእሽተይ ሽም ጌርካ ከም ዘሎ እንዳሰራሕካ ትኸይድ ማለት እዩ። በል ኣብ መወዳእታ ተመስግኖም ሰባት ተልዮም ዕድል ክህበካ፣ ናይ ጥበብ ህይወትካ ኣብዚ ክትበጽሕ ዝሓገዙኻ፣ ተወሊድካ ክሳብ ሕጂ ዘለኻዮ ደረጃ ክትበጽሕ ዝሓገዙኻ ተመስግን፣ ዕድል ክህበካ። እንታይ እሞ፣ ማለት፣ ንዓይ ስነ ጥበብ እንታይ እዩ መስለኪ? ኣብቲ ስነ ጥበብ ምስ ኣተኹ ብዙሕ ክሳይ ገይሩለይ። ንዓይሲ መግለጺ እውን ኩሉ፣ ምኽንያቱ፣ ስነ ጥበብሲ ሓወይ፣ ኣቦይ፣ ሓፍተይ፣ የሕዋተይ፣ ከምኡ እዩ። ምኽንያቱ፣ ሓደ ሓው፣ ውሑዳት ዝነበሩ ኣሕዋትካ ኣሽሓት ዝኾኑ ኣሕዋት ፈጥረልካ። ናይ ስነ ጥበብ ማለት እዩ። ሓንቲ ዝነበረት ሓፍትኻ ኣሽሓት ሃፍቲ ይፈጥረልካ። ሓንቲ ዝነበረት ኣዴኻ ኣሽሓት ኣዴታት ትፈጥረልካ። ኣሽሓት ማለት መቁጠር ዘይብሉ። ዘሴም ከዓ ሓደ ነበረ ኣቦኻ ኻኒ ኣሽሓት ኣቦታት ትፈጥረልካ። ስለዚ ንዓይ ስነ ጥበብ ከምዚ እንታይ እሞ በዚ ኣጋጣሚ ንኩሎም ከመስግን ይፈቱ። ብዓብዩ ከዓ ንቤትና ኢንተርቴይንመንት፣ ከምኡ ድማ ንኩሎም የዕኹተይ፣ የሕዋተይ፣ ኩሎም ብፆተይ ማለት ክሳብ ሕጂ ከም እንዳደገፉ ኣጆኻ ዝብሉ ብዙሓት በቃ ማለት እዝን ክስቶም ክስቶም ክትብሎም ዘይትኽእል ብዝኾነ ዋላ ኣብ ደገ ዘለዉ ብሞራል ናይ ገንዘብ ዝሕግዙኻ፣ ብዓብዩ ሞራል እንታይ ይደልብሉኻ፣ እሱ እዩ ደስርሓካ። ብጣዕሚ እየ ደመስግኖም ብምሉእ ኣብ ዝኾነ ሃለዉ፣ ኣብ ውሽጢ ሃለኹም፣ ኣብ ደገ ሃለኹም ብምሉእ ንዓይ ክሳብ ሕጂ ኣብዚኣ ከም ዝበፅሕ ተተደበልኩምኒ፣ እግዚኣብሔር ኣምላኽ ኩሉ እቲ ተሓስብዎ ይሃብኩም፣ እናተሓጎስኩም ንበሩ እዩ። ደርፍና ክንሰግር በል፣ ሓንቲ ስማዕና መዛዘሚት። ደርፊ። ኣንቲ ልዋም እንታይ እሞ ክብል፣ እንታይ እሞ ክብል፣ እስኺ ዶ ኣቲ ልዋም እንታይ እሞ ክብል፣ እንታይ እሞ ዓለም ከምዚ ምዃና እንተዝፈልጥ ነይረ፣ እዛ ዓለም ከምዚ ምዃና እንተትፈልጥ ነይረ፣ ልዋም፣ ልዋም እንዳበልኩስ ምዘመርኩ ነይረ። ኣኾኾኾ፣ ኣንቲ ተኣማኒት ዲኺ፣ ተኣማኒት፣ ተኣማኒት ዲኺ እሞ፣ ተኣማኒት፣ ተኣማኒት ዲኺ እሞ፣ ተኣማኒት ልዋም። ቤትና፣ ቤትና። ኣጆኺ፣ ሕተቲ። ዝተሳእነ የለን፣ ኣጆኺ ጥራይ እስኺ እዚኣ ጥራይ በልኒ። ጽቡቕ። ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት። ኣበይ ውዒልክ ትማሊ እንድዕልክ? ኣበይ ውዒልክ ትማሊ እንድዕልክ? ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት። ኣየወ፣ ኣህየ፣ ኣየወ፣ ኣህየ፣ ኣወ፣ ኣህየ፣ እዝነ፣ እዝነ፣ ላህላሎ፣ ላህለ፣ ላህለይ፣ እለ፣ ኣለ፣ ላሎይ፣ ላለይ፣ እነ፣ ግነ፣ ይለባይ፣ ንዕነይ፣ ኣብቲ ግንባር ዘሎ፣ ኣኺ፣ ኣቲ ልዋም፣ ልዋም፣ ንዕነይ፣ ኣቲ ልዋም፣ ልዋም፣ ዕነይ፣ ኣኾኾኾይ፣ ኣኾኾይ፣ ኣኾኾኾይ፣ ኣኾ። ኣበይ ውዒልክ ትማሊ እንድዕልክ? ኣበይ ውዒልክ ትማሊ እንድዕልክ? ለታ ሃይማኖተይ፣ ለታ ሃይማኖት፣ ለታ ሃይማኖተይ፣ ለታ ሃይማኖት። ሕራይ እምበኣር ክቡራትን ክቡራን ተኸታተልቲ ቤትና ቲቪ ምስ ረዘነ በየነ ማለት መንክር፣ ዲጄ ማሚ፣ ተኣምር ኣብ ኩሉ ድራማታቱ ብእንፈልጦ ፍሉይ ኣስማት እንፈልጦ ረዘነ በየነ ዘካየድና ዕላል ኣብዚ ተዛዚሙ ኣሎ። ላይክ፣ ሳብስክራይብ፣ ሼር ጌርኩም ክትከታተሉና ስለ ዝጸናሕኩም ኣዚና ኢና እነመስግን። ኣብ ዝመጽእ ካልእ ሒዝናልኩም ክሳብ እንምለስ ሰላም። ቤትና፣ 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 ቤትና።